ኦኬ፣ ሓድነትና እስከ ጎተና ይፈትና ናትኪ ጠጠው ኢላ ከለኻ። እዋ፣ ንኣነ ከም ዝርድኣኒ ኣብቲ ናቱ ፌስቡክ ተቖሪጻ ኣላ። ሕራይ እስከ ጎተና ኣላትካ እንድሕር ኮይና ቀጽላ። ጎተና ሬዲ ኣላትኒ ይብል ኣሎ። ጎተና ሬድ ኦፍ ኣለካ? ኦኬ፣ ካብ ዩቱብ ክንደልያ ከምኡ ተኾይኑ። ተሪምዋ እንተሎ። ሎሚ ብጣዕሚ ኣብ ሓደጋ ኣሎና ከም ደለይቲ ፍትሒ። ብፍላይ ንነዊሕ ዓመታት ፍትሒ ኢሉ ከናዲ ዝጸንሐ ወገን መንእሰይን ዕላማ ዝገበረ እዩ። ኩሉና ክንፈልጦን ብጥንቃቐ ክንሪኦን ይግብኣና። ስለዚ ሎሚ ኣገዳሲ ዝኾነ መጠንቀቕታን ምኽርን ክህብ እየ መፅየ ዘለኹ። ብዛዕባ ዋሽንግተን ዲሲ ዝካየድ ዘሎ ሲምፖዚየም። ኣብ ዋሽንግተን ዲሲ ናይ ሙሉእ ኣሜሪካ ሲምፖዚየም ተባሂሉ እዩ ዝዳሎ ዘሎ። ኣዳለውቲ ብመጠኑ ሓደ ብሓደ ክንሪኦም ኢና። ነዚ ሁሉ ኩነታት መዝሚዙ ዝወፀ ሓይሊ እዩ። ናይ ይኣክል ህግደፍ ህዝቢ ኤርትራ ብምሉእ ዝተለዓለሉ፣ ኤርትራዊ ኣብ ዝለዓለ ጫፍ ናይ ተቃውሞ ደንበ ዝበፅሓሉ፣ መንእሰይ ሓይሊ ዕጥቁ ዓጢቑ ንፀላኢ ክምክት ዋጋ ኣብ ዝኸፍለሉ ዘሎ እዩ። ሕጂ እዝን እዝን በዓል ኩሶ በዓል ኩሶ እንተዘይበልና ዋጋ ዝኽፈለሉ ዘሎ ሰዓት ኢሳያስ ፍርሂ ዝኣትዎ ሰዓት እዩ። ኣብ ከምዚ ዓይነት ህሞት እዩ እዚ ዝካየድ ዘሎ። እዚ ዝካየድ ዘሎ ሲምፖዚየም ብጥንቃቐ ክንሪኦ ክንክእል ሓበሬታ ክህበኩም እየ። ዳዊት ናይታ ሲምፖዚየም ኮሚቴ ኣላ። ብመሰረቱ እታ ኮሚቴ ካብ መስመር ናይ ቃልሲ ወፂኣ ኣብ ዕብዳን ትርከብ። ንእግሪ መገደይ ሓደ ነገር ከቐምጦ ዝደሊ፣ ህግደፍ 6 ሚልዮን ከባቢ ዶላር ንናይ ዋሽንግተን ሲምፖዚየም ህዝብን ህዝባዊ ማእከል ዝገበረን ደለይቲ ፍትሕን ስያትን ሰሚሮም ብሓደ ኮይኖም ንኸይወፁ ናይ ሞትን ሕየትን ዝኸደሉ ዘሎ ግዜ እዩ። ኣብ ከምዚ ህሞት ኢና እምበኣር እዚኦም ሰባት እዚኦም ሲምፖዚየም ኢሎም ተኣኪቦም ዘለዉ። ንህዝቢ ከዓ ኣብ ምጭቕጫቕ፣ ዶክተር ጽጋብ ብድሕሪ ዋን ኔሽንን ትንሳኤን ተኸዊሉ ንዓንደ ብርሃን ንምምጻእ ዝካየድ ክርክር እዩ። ብመሰረቱ እዚ ሲምፖዚየም እዚ ኣብ ትማሊ ዝተገብረ ዝርርብ ንናይ ስኒት ኣቦ ወንበር ንሰንጋል ኣብ ቅድሚት ክመጽእ ወይ መግለጺ መብርህን ክህብ ክልኩል ምዃኑ ብሃብተኣብ ዝተባህለ ኣባል እታ ኮሚቴ ተነጊሩ ኣሎ። ንዶክተር ሳልሕ እዩ ተጸዊዑ። ዶክተር ሳልሕ ኣበር ከሎ ዋይ ንዓይ ተጸዊዑ ኢልዎም፣ ምስ ዓንደ ብርሃን ኮይንካ ንስኻ ክትከፍቶ እዮም ኢሎሞ። እዚ መበገሲኡ መጨረሽኡን ኣይኮነን። ብዝኾነ ነዚ ጉዕዞ እዚ ዘሽከርክር ዘሎ ትማሊ ኣባል ህግደፍ ዜጋታት ኣብ ላምባርቱዛ ቀባሪ ክስእኑ ከሎ ዓለም ምልእታ ባንዴራ ኣድኒና ክትሓዝን ከላ ዋይላ ዝኣወጀ ውፉይ ናይ ዲጄ ናይ መንእሰያት ናይ ማንከይ ዕሱባት ኣብ ሰዋ ዝስልጠነ ክሳዕ ትማሊ ናይ ሎሚ ክልተ ወርሒ ውፉይ ኣባል ናይታ ናይ ህግደፍ ናይ መንእሰያት እትበሃል ጉጅለ ኣብ ኣመራርሓ ዝነበረ ናይ YFDJ ሰሎሞን ዝተባህለ ንብርሃነ ኣብርሀ ወዲ ሓፍቱ መጽሓፍ ብርሃነ ኣብርሀ ክሸይጥ እዩ መጺኡ። ካልእ ዘምጽኦ ምኽንያት የለን። እዚ ሰብ እዚ ስጋዕ ትማሊ ክልተ ወርሒ ኣብ ሓዘን ህዝቢ ኤርትራ ኢላ ዝእውጅ ዝነበረ ዓጋመ እናበለ ዝጸርፍ ዝነበረ ኢሳያስ ወይ ሞት ዝብል ነበረ። ኣብ ባሕሪ ዝተበልዑ ዜጋታትና ናይ DNA ምርመራ ክንገብረሎም ኢና ዝብል ነበረ ሰብ እዩ ሰሎሙን። እዚ ሰሎሙን ዝበሃል ሰብ እዩ ንናይ ዋሽንግተን ዲሲ ዝመርሕን ዘሽከርክርን ዘሎ። ህልም ዝበለ ህግደፍ እዩ። ብርሃነ ኣብርሀ ግቡእ መስዋእቱ ከፊሉ ብሽም ብርሃነ ኣብርሀ ክንሽቅጥ ኣይንኽእልን ኢና። ኣብዚ ልዕሊ 20 ዓመት ዝተቓለሱ መናእሰያት ዝተማህሩ እናሃለዉ ሰሎሞን ብኸመይ መገዲ ናብዚ መፂኡ? ሰሎሞን ብኸመይ መገዲ እዩ መፂኡ? ህልም ዝበለ ህግደፍ እዩ ሰሎሞን። ቅድሚ 3 ወርሒ እቲ ቀንዲ ውፉይ ናይ ህግደፍ ዝነበረ፣ ኣብ ሓዘና ጓልያ ዝእውጅ ዝነበረ፣ ኣዴታትና መዓንጠር ክሓራ ከለዋ፣ መናእሰያትናን ህፃናትና ብዓሳ ክብልዑ ከለዉ፣ ኤርትራውያን ኣይኮኑን ኣፍሪቃውያን እዮም ዝብል ነበረ፣ ኢሳያስ ወይ ሞት ዝብል ነበረ። ብኸመይ መገዲ እዩ ሎሚ ክመርሕ፣ ንቕድሚት ክመፅእ ተገይሩ? ብኸመይ መለክዒ ኸ ንሓርበኛ ሰንጋል ክሃርም ዝትስእ? እምበኣር ክቡራት ብፆት፣ ኣብ ዋሽንግተን ኣጋጢሙ ዘሎ ሽግር መበገሲኡ ንሱ ነታ መፅሓፍ ናይ ብርሃነ ኣብርሀ ይሸይጥ ኣሎ ተቃዋማይ እዩ ተባሂሉ ንኽረአ ዝተገብረ ጥበብ ህልም ዝበለ ህግደፍ እዩ። ካብኡ ቀፂልና ዶክተር ፅጋብ። ዶክተር ፅጋብ ብባህሪኡ ኣብ ምፅያቕን ኣብ ምዕሽክዕላልን ብደም ህዝቢ ዝፃወት ዘሎ ክፉእ ሰብ እዩ። ዶክተር ፅጋብ ኣኪብዋ ዘሎ ጉጅለ ብምልእታ ኢሳያስ ክህረም የብሉን፣ ምስ ኢሳያስ ተረዳዲእና ተዛቲና ኢና እንኣልዮ እትብል ጉጅለ ሒዙ እዩ ናብ ናይ ዋሽንግተን ዲሲ ኣኼባ መፂኡ ዘሎ። ብውሽጢ ከዓ ዝኸዶ መስርሕ ኣለዎ። ክሳዕ ሕጂ ንህዝቢ ዘየፍለጦ እንታይ ይደሊ ከም ዘሎ። ህዝቢ ኣሜሪካ ንዓና ዓንደ ብርሃን ኣሜሪካዊ ኣይኮነን፣ እንግሊዛዊ እዩ። ኣብ ዓዲ እንግሊዝ ገይርዎ ዘሎ ኣኼባ ብኡ ይውዳእ። ኣብ ዋሽንግተን ዲሲ መፂኡ ዓንደ ብርሃን ሓንቲ መግለፂ እንተ ደኣ ፈቲኑ ግን ዘሎ ሽግር ከቢድ ምዃኑ ካብ ብሕጂ ነጠንቅቕ። ምንም ሓላፍነት ብሕጋዊ ይኹን ብሞራላዊ መገዲ ዓንደ ብርሃን ማለት ኣካል ናይታ ቀንጻሊት ሕብእቲ ሰልፊ ዝለዓለ ኣመራርሓ ዝነበረ ወዲ ባካሮ ሓንቲ ሓጢኣት ዘይብሉ ይቕረ ክሓትት ከሎ ይቕረ ሕተት ተባሂሉ ዕጭ ሓንፈፍኩ፣ ዕጭ ሓንፈፍኩ ዝበለ ትማሊ ንG15 እዚ ከማን ሕያዋይ መንግስቲ ኮይኑ እምበር ክሞቱ እዩ ዝግብኦም፣ ክቕተሉ እዩ ዝግብኦም፣ ኣብ ውሑስ ቦታ ቀሚጥናዮም ኣለና ዝበለ ትማሊ ንተምሃሮ ንመምህራን ዩኒቨርሲቲ ኣስመራ ብምፅልፃል ነዛ ኩሉ ምሁር ደቂ ኣኮሎጉዛይ ካብ ዓዲ ከም ዝወፅእ ዝገበረ። ኣነ ኣኮሎጉዛይ ስለ ዘለኹ ብኣውራጃነት ኣይኮንኩን፣ ብኣውራጃነት ስለ ዝተጠምቆም ብኡ ስለ ዝሰርሕን ነዚ ኩሉ ዓንደ ብርሃን ዝገበረ ሰብ ኣብ ቅድሚ ህዝብን ኣብ ቅድሚ ሓርበኛ መዋእል ዝተቓለሰን ኣምፂካ ዓንደ ብርሃን ክኸፍቶ እዩ ሲምፖዚየም ናይ ዋሽንግተን ዲሲ ምባል እዚ ኢድካ ንህግደፍ ምሃብ እዩ። እዚ ኢድካ ንህግደፍ ምሃብ እዩ። ነዚ ከዓ ብውሽጢ ተወዲቦምሉ ዘለዉ ክልተ ፖለቲካዊ ውድባት፣ ሓደ ዋን ኔሽን፣ እቲ ካልኣይ ትንሳኤ እዩ። ነዚ ኩሉ ዘንበድብድ ዘሎ ከዓ ኣማኑኤል ኣሰና እዩ። ሕዙ ኣማኑኤል ኣሰና ቲቪ ስለ ዝኸፈተ፣ ናብ ዓዲ ይበጻሕ ኣሎ ስለ ዝተባህለ፣ ከም ጲላጦስ ኣይርእዮን እየ ኣነ። ገዚፍ ሓጢኣት ዝፍጽም ዘሎ ዕሉል ጸያቂ ኮይኑ ዘሎ ኣሰና እዩ። ንኣብነት ከምጻልኩም እየ። ኣሰና ኣብ ኣሜሪካ ንዝግበር ናይ ስቴታትን ከተማታትን ህዝባዊ ምርጫ ብቴሌፎን ሰባት እናደወለ ሎሚ እንተዚማ ቦታ ጽባሕ ኣይክትረኽብዋን ኢኹም፣ ሎሚ ሕዚ ኢሉ ብውሽጢ ውሽጢ ዝውድብ ዘሎ ሰብ እዩ። ኣሰና ንናይ ዓዲ እንግሊዝ ኣብዚ ነይብሉ ፍሉጣት ናይ ሰልፊ ፈረድትን ቀተልትን ዝነበሩ ሰባት በዓል ወዲ በዓታይ፣ በዓል ወዲ መቀርዮስ፣ በዓል ዶክተር ዓንደ ብርሃን ከንበድብድ ዝውዕል ዘሎ ዋይ ኣብ እስራኤል ኮይኑ ሆ ዝብል መስዋእቲ ክኸፍል ዝዳሎ ዘሎ ጅግና ኤርትራዊ መንእሰይ፣ ዋይ ኣብ ኣውሮጳ ኮይኑ እምብለይ ዝብል ዘሎ መንእሰይ፣ ዋይ ኣብ ኣሜሪካ ኮይኑ እምብለይ ብረት ዓጢቐ ክሽምሽሞ ዝብል ዘሎ ሰብ ዝዓጹ ክሳዕ ሎሚ ለይቲ ይረኣዩ። ኣማኑኤል ኣሰና እዛ ሕጂ ክገብርዋ ደልዮም ዘለዉ ስራሕ ኣብ ኣትላንታ ዓሚ መጺና ነይሩ። ተጨፍጪፉ ርእሱ ርእሱ ህዝቢ ቀጥቂጡ መሊስዎ። ፈቲኹም ጸሊእኩም ሓደ ነገር ክንገብር ኢና። ንዓና ዘመሓድረና መንግስቲ ንበሎ ወይ ባይቶ ንበሎ ወይ ገለ ንበሎ ክንገብር ኢና ናብ ትበጽሖ የብልኩም ኢሉ ንህዝቢ። ኣብኡ ስኒት ዶክተር ሳላሕ፣ ዶክተር ገብረ ሓው ሰንጋል ኣብ ዘካየድዎ ብርቱዕ ሰሚናር ብህዝቢ ተቐባልነት ዝረኸበ ኣብ መራኸቢ ብዙሃኑ ኣብ ናቱ ቲቪ ይኹን ራድዮ ከሕልፎ ኣይደለየን። ክዓብጦ ደልዩ። እቲ ቀንዲ ዕላማ ክህረም ደልዩ ዘሎ ኸኣ ሰንጋልን ብጾቱ። ኣማኑኤል ነዚ ሃርም ኣሎ። ኣማኑኤል ኣብ ምሕሳው ኣሎ። ኣማኑኤል ኣብ ምድንጋር ኣሎ። ጭብጥታት እየ ዘምጽኣልኩም። ኣነ ዘይተገብረ ኣይዛረብን እየ። እስከ ኣምጹለይ። ኣሰና ኣብዚ ግዜ እዚ ኣባላት ሕብእቲ ሰልፊ ህዝባዊ ግንባር ኣመራርሓ ዝነበረ ተዘይኮይኑ ለውጥን ሰላምን ፍትሕን ከምጽእ ዝኽእል ሓይሊ ኣብ ቴሌቪዥኑ ትኽሰስ ኮይኑ ተረዲእና ኣሎ እቲ ምስጢር። ተረዲእና ኣሎ። ገለ ሙሽሙሻትን ዘይጥቁዋትን ደቂ ኣከለጉዛይ የእቲኻ ኣብ ቅድሚት ኩሉ ኣውራጃታትን ኩሉ ህዝቢ ኤርትራን ከም ዝረኣዮ ንምግባር ዋጋ ዘይብሎም ትርሙሳት ዝተባህሎም ዝቕበሉ፣ ዕዮ ዝቕበሉ ናይ ገንዘብ ሰባት ኣብ ቅድሚት ኣሰሊፉ ኣረጋይ ሓጎስ ቦራዕራዕ እንተበለ ኣብ ዝበጽሖ የብሉን። ተናዒቑ ዝተጓሕፈ ሰብ እዩ። ዶክተር ጽጋብ ሰማዒ ዘይብሉ እዩ። ሰማዒ ዝብሉ ይኣክል ናይ መንካዕ ኢልና ኢና። ሕጂ ዳግማይ ሕብእቲ ሰልፊ መጺኣ ኣይከተሰራስረልናን እያ። ኦ ህዝቢ ኣሜሪካ፣ እዚ ጉዳይ ሓደገኛ እዩ። ቃልሲ ክጨዊ ዝመጸ ብዓንደ ብርሃንን ብኣሰናን ዝጎስ ዘሎ ክፉእ ስራሕ እዩ። ኣሰና ኣብዚ ግዜ እዚ ሓደጋ ናይ ቃልሲ ኮይኑ ዘሎ እዩ። ብጭብጢ ከምጽኣልኩም እየ። ኣብ ውሽጢ ዝተወደበ ሓደ ውድብ ኣሎ ኢሉ መጀና ንላዕሊ ዝኣክል ሓበሬታ ዘለዎ ሓይሊ ኣሎ። እዚ ዝበሃል ዘሎ ውድብ ኣብ ኤርትራ መጀመርያ የለን። ንህዝቢ ምትላል እዩ። ካልኣይ ብሽም ኣዋልድ ተቐይሮም ውዳበታት ይካየድ ኣሎ ዝተባህለ ነገር እዩ። ብርግጽ ክነግረኩም ኣብ ውሽጢ ዓዲ ዝንቀሳቐስ ሓይሊ ካብ ደገ ዝኣተወ ክህሉ ይኽእል እዩ። ኣብ ሓደጋ ኣቃልዕዎ ኣሰና ህግደፍ ንዝነበሮ ጥንቃቄ ካብ መጠን ንላዕሊ ከትርር ገይሩ መስዋእቲ ይኽፈል ከም ዘሎ ክነግረኩም እደሊ። ምስጢራት ዝሸይጥ ዘሎ ንህግደፍ ኮይኑላ ኣሰና። ሎሚ ተሓባቢእካ ዝኽየዶ የለን። ብኸመይ መለክዒ እዩ ንስኒት ክትህረም ዘድለየ? መን እዩ ኣዳላዊት ስምፖዚዩም ዋሽንግተን ዲሲ? ስርዓት እንተገበረ ብስርዓቱ ይኸይድ፣ ስርዓት ተዘይገበረ ግን ሎሚ ዝቕበሎ የብሉን። ፍሽሉን ስዑሩን እዩ። ብግልጺ ከኣ ነግረኩም ኣለኹ። ዝመርሖ ዘሎ ሰሎሙን ዝበሃል ሰብ እዩ። ሰሎሙን ከኣ ህልም ዝበለ ህግደፍ ቅድሚ ሰለስተ ወርሒ ሙሉእ ሓላፍነት ናይ FDJ ዝነበሮ ናይ መንእሰያት ህግደፍ ብማንከይ ኣብ ሳዋ ሰልጢኑ ዝተላእከልና ሰብ እዩ። እነሀለ ድማ ሰንጋል ኣይቀርብን እዩ ናብዚኣ ቅድሚት ገጹ። ስኒት ኣይትቐርብን እያ ናብዚ ቅድሚት ገጻ። ፖለቲካዊ ውድባት ኣይቀርባን እየን ናብዚ። ከምዚ ዓይነት ምጥልቓይ የለን። ስለዚ ክቡራት ኣሕዋት ነዚ ጉዳይ እዚ ብጥንቃቐ ክንሪኦ ይደሊ። ብጥንቃቐ ክረአ ይግባእ። ንዶክተር ጽጋብ ተደዊሉ ተነጊርዎ እዩ። ግልጽን ግልጺ ኢና ክንዛረብ። ንዕኦም ይቐርብ ዝበሃል ኣቦይ ንኡስ ተደዊሉ ተነጊርዎ እዩ። ብግልጺ ኢና ክንዛረብ። ንዶክተር ዮናስ ብግልጺ ተነጊርዎ እዩ። እዚ ናይ ጥፍኣት መገዲ ኣንጻር ህዝቢ፣ ኣንጻር ደንበ ፍትሕን ጠጠው ዝበለ ኣካይዳኹም ጠጠው ከተብሉ ተባሂልዎም እዩ። ኣይንሰምዕን ኢና ኢሎም እዝኖም ጡጥ ወቲፎም እዮም። ኣብኡ የራኽበና። ሎሚ ከም ቀደም የለን። ግዜ የብልናን ተባሂሉ ዝሕለፍ ነገር የለን። ሎሚ ጓላን ወዳን ኣንቲዕና ኢና ክንወጽእ። ሎሚ ሰሃሮ ናይ ጓይላ የብልናን። ጓይላኹም ኣብ ጅባኹም እትዎ። ዝኣከብኩሞ ገንዘብ ንህዝቢ ኣፍልጡ። ንሕና ኣብ ኣሜሪካ እንቕመጥ ኤርትራውያን ዜጋታት ናህና ስምፖዚዮም ብዝኾነ መለክዒ ንኣሜሪካ ዘለና ኤርትራውያን ካብ ዓዲ እንግሊዝ ዝመጸ ኣባል ሕብእቲ ሰልፊ ላዕለዋይ በዓል ስልጣና ዝነበረ ብጾቱ ዝኸሓደ ኣኼባና ኣይከፍተልናን እዩ። ነጠንቅቕ ኣለና። ዕግርግር ከይፍጠር ብሰላም ክውዳእ ኢና ንደሊ። ካብ ብሕጂ ንኔው ኩሉ ሰብ ከስተብህለሉ ዘለዎ ህግደፍ 6 ሚልዮን ልኡል ኣዋፊሩ ንናይ ኣሜሪካ ሲምፖዚዮም ንምዕናው ብኣባላቱ እዮም እዚኦም ሰዲዱልና ዘሎ። ኣማኑኤል ኣሰና ኣብ ዘይጉዳይካ ቀንጠብጠብ ከይትብል ናይ ሚድያ ስራሕካ ስራሕ። ኣብ ፖለቲካዊ ጉዳይ ኣቲኻ ጠብለቕሎቕካ ይኣክል። ኣብ ዋሽንግተን ዲሲ ዝግበር ጠብለቕሎቕ ልክዕ ከምቲ ኣብ ቴሌቪዥንካ ዘይሕለፍካዮ ናይ ኣትላንታ ተገጭብካ ክትምለስ ኢኻ። እቶም ኣብ ኣትላንታ ዝተኸልካዮም ሕማቕ ዘርኢ ድማ ተማሕዮም ተደርብዮም እዮም። ዋጋ ዘይብሎም ኮይኖም እዮም። ህዝቢ ርኢኻዮ ኢኻ። ኣብ ዜናኻ ከኣ ክትሕልፎ ኣይደለኻን። ናይ እስራኤል ኣናብስ ክትሕልፎም ኣይደለኻን። ናይ ኣውሮጳ ጀጋኑ ክትሕልፎም ኣይደለኻን። ኣብ ኢትዮጵያ ዘለዉ ሓርበኛታት ክትሕልፎም ኣይደለኻን። መዋእሎም ዝተቓለሱ ክትሕልፍ ኣይደለኻን። ሓርበኛታት ደቂ ኣንስትዮና ክትሕልፍ ኣይደለኻን። ብሽም መንእሰይን ብሽም ግዜን መዝሚዝካ ንዓንደ ብርሃንን ሰሎሙንን ሒዝካልና ትመጽእ መገዲ የብልካን። ተጠንቀቕ፣ ተጠንቀቕ። ህዝቢ ሎሚ እዚኣ ካብ ኢድካ ከይትወጽእ። ህዝቢ ብዝመረጾ ባይቶታት ኣለዋና፣ ነፍሲ ወከፍ ስቴት ብባይቶታትና ኢና ንኸይድ። እዚ ስምፖዚየም እዚ ወላ ገደል እንተኣተወ ኣይግድሰናን እዩ። ሎሚ ክንእከብ ቀሊል እዩ። ነፍሲ ወከፍ ከተማን ስቴትን ተኣኪበን ጽኑዕ ዝኾነ መሪሕነት ይመርጻ ኣለዋ። ንፈልጥን ነስተብህልን ኣለና። እዚ ኸኣ ምስ መረረ ወጺናዮ ኣለና። ንዝያዳ ግዜ ሂበ ብዝርዝራቱ ክመጻኩም እየ። ዓንደ ብርሃን ኣብዚ ገጽካ እንተዘይመጻእካ ዝሓሸ እዩ። ሰሎሙን ካብዚ ክፉእ ናይ ህግደፍ ኣሰራርሓኻ ወጺእካ ገዲፍካልና እንትኸድካ ነቲ ደንበ ፍትሒ፣ ነቲ ኣዳራሽና ክጽይቕ መጺእካ ዘለኻ ዝሩግ ውጻእ። ትማሊ ኣብ ናይ ተመስገን ናይ ቻርሎት ዝገበርካዮ ቃለ መጠይቕ ንተመስገን ነቲ ዝገበርክዎ ቃለ መጠይቕ ሰርዞ ኢልካዮ ኣይስርዝን ምስ በለካ ኣብ ልዕሊኡ ህግደፍ እዩ ክትብል ጀሚርካ ኣለኻ። ኣንታ ቀንዲ ህግደፍ መሳርሒ ህግደፍን ዝኾንካ ሰሎሙን ውጻእ ካብዚ ገዛ። ኣይገዛኻን እዩ፣ ኣይኣዳራሽካን እዩ፣ ኣይማዕርኻን እዩ፣ ኣይገጥመካን እዩ፣ ተኣለየልና። ክንደይ ምሁርን ጅግናን እናሃለወ፣ ክንደይ ተቓለሰ መንእሰይ እናሃለወ፣ መን እዩ ሰሎሙን? መን እዩ ዶክተር ጽጋብ? ካበይ እዮም ዘምጹልና ዘለዉ? ኣይንፈልጦም፣ ኣይንጥይቖም። ኣብ ደንበ ፍትሒ 20 ዓመት ኣብ ጅቦኦም ዝመልኡ ዝነበሩ፣ ሕጂ ቀሪባ እያ እናተባህለ ተብተብ ሆነውስ ህግደፍ ብነዊሕ ኢዱ ኣትዩ ክህሉ ክእል እዩ። ኣብ ናይ ዋሽንግተን ዲሲ ህዝቢ ብጥንቃቐን ብሓይልን ክትርኢ የተሓሳስብ። End of book. ኦኬ፣ በቃ በሉ፣ እዚኣ እያ ትመስል እታ ዘላትኒ። ምናልባት ልክዕ እሳ ተኾይና ማለት እዩ። ነዚኣ እየ ሒዘያ ዘለኹ ኣነ። ኦኬ፣ ታንክ ዩ፣ ታንክ ዩ ጎተና። እስማዕ ኣለኹ ዶ? ክቡራት ተኸታተልቲ፣ ይስማዕ ኩሉ ተስፋ ገብር። ይስማዕ ኩሉ፣ ማይክ ትርብሸኩም ተዘየላ። እዚ ክንሰምዖ ዝጸናሕና፣ ከምቲ ኣቐድም ኣቢሎም እውን ኣመሓደርቲ ኣድሚናት ዝሓበሩና፣ ድምጺ ናይ ሎሚ ጋሻና ኣቐድም ኣቢሉ ኣብ ናይ ሜድያ ዝፈነዎ መርበብ ሓበሬታታት፣ ሎሚ እውን ከምቲ ኩሉ ሻዕ ዊክኤንድ ንእንግድ ናይ ክብረት ዕዱምና ኮይኑ መጺኡ ዘሎ ክብሮም ወልደሚካኤል ትፈልጥዎ ትኾኑ ብሳጉኡ ሳንቲም። እንቋዕ ደሓን መጻእካ ክቡር ጋሻና፣ ዕድሜና ኣኽቢርካ፣ ሎሚ እውን ምስዚ ሕጂ ክንሰምዖ ዝጸናሕና ዝተኣሳሰር ኣርእስቲ ኢኻ ሒዝካ መጺእካ ዘለኻ። ኣወንታውን ኣሉታውን ትዕዝብትታትካ ኣብ ሜድያን ጉዳይ መስርሕ ባይቶ ሰሪ ክኸውን ማለት እዩ። ሕጂ እውን ደጊመ ብሽመይን ብሽም ኣመሓደርቲ ገዛ ሕድሪ ጀጋኑና ዕድሜና ኣኽቢርካ፣ ናይ ሎሚ ክቡር ጋሻና ክብሮም ወልደሚካኤል ወይ ሳንቲም፣ ትሰምዓኒ እንተለኻ፣ መብዛሕትኡ ሰብ እኳ ብሜድያ ተላልዩካ ክኸውን ይኽእል እዩ። ደሓን ንዘይተላለዩና ኩሉ ሻዕ ሕጽር ዝበለ ሌላታት ጌርና ነብስና ኣላሊና፣ ናብቲ ናይ ሎሚ ሒዝካዮ መጺኻ ዘለኻ ኣርእስቲ ከተእትወና ብኽብረት ዝዕድም። ኣቶ ክብሮም ወልደሚካኤል ኣለኻ ዶ? ኣለኻ ትሰምዓኒ እንተለኻ፣ ኢድካ እሞ ሓፍ ከተብል ቀይሕ ከልዕለልካ። ኦኬ፣ ኦኬ። እንቋዕ ደሓን መጻእካ ሕጂ እውን ደጊመ ክቡር ጋሻና። መድረኽ ንዓኻ። ግርም። እስማዕ እንተለኹ እስከ ሓደ ሓደ ግበሩለይ፣ ኣረጋጊጸ ክዛረብ። ግርም፣ የቐንየለይ። መጀመርያ ንሓው ጎብለል የመስግኖ። በታ መጀመርያ ደዊሉ ዕድመ ዘቕረበለይ፣ ካልእ ነዚ ገዛ ንኩልኹም ኣብዚ ገዛ ትከታተሉን ሰላም እብል። ቅድሚ ናብቲ ሓሳበይ ምምፀይ፣ እቲ ዕድመ ብሓው ጎብለል ዘቕረበለይ ብዛዕባኻ ገለገለ ይዝረብ እዩ እሞ፣ ገለ ዝፏ እዚ ሲ ኣብ ልዕሊኡ ዝኸይድ ዘሎ ጸለመ ከይከውን ዕድመ ጌርኩም ተምጻእኩሞ ይሓይሽ ዝብል ሓሳብ ኣቕሪቦምልና እሞ፣ መጽእ ፍቓደኛ ዲኻ ኢልካኒ። በዚ መሰረት ኢና መጺና፣ መጽየ ዘለኹ። ኣብ ድሕሪኡ ዝሰዓበ ኣወንታን ኣሉታን ናይ ዋሽንግተን ዲሲ ዝብል ተተሓሒዙ ክኸይድ ተባሂሉ። ብዙሕ ዘድክም ዋላ ብዙሕ ዘህልኽ ነገር የለን። ኣውንትኡን ኣሉትኡን ንምግምጋሙ ስጋዕ ሎሚ እንተ ደኣ ዘይተገምገመ ኮይኑ፣ ሕፅረት ኣሎ ማለት እዩ ኣብ ምግምጋም። ብወገነይ ናይ ክብሮም እንታይ ይመስል ገምጋሙ ንምፍላጥ ተኮይኑ ከዓ ከቐምጣ እየ። መጀመርያ ናይ ዋሽንግተን ዲሲ ናይ ይኣክል ህዝቢ ይኣክል ብምባል ንኣርዑት ናይ መግዛእቲ ኢሳያስ ወይ ናይቲ ሽፍታ ጉጅለ መረርኡ ንምቕማጥ ብዝነደረ ህዝቢ ዝተላዕለ እዩ። ብዙሕ ህዝቢ ደጊፍዎ። ኣብኡ ከዓ ብዙሕ ተሳትፎ ህዝቢ ተራእዩ። ከምዚ ኢሉ እናኸደ ከሎ እቲ ህዝቢ ዝነበሮ ፀገም እንዳላለየ ዝመፀ ህዝቢ እዩ። ክሳዕ ሕጂ ብዘይምጥርናፉ ተጠርኒፉ ከዓ ኣድማዒ ስራሕ ክሰርሕ ብዘይምኽኣሉ ነፍሲ ወከፍ ኣብ ሰሜን ኣሜሪካ ዘሎ ከተማታት ይኹና ስቴታት ዝገምገመሉ እዩ። ነዚ ገምጊሙ ከዓ ማዕረ ማዕረ እዩ ማለት እዩ። ባይቶታት ከቑማ ወሲነን ብጉያ ጉያ ንጥርናፈ እቲ ባህግን ድልየትን ከይተጠርነፍካ ዋላ ሓንቲ ክግበር ኣይክእልን እዩ እናተባህለ ዝዝረበሉ ዝነበረ መዓልቱ ኣኺሉ እቲ ኣጋጣሚ እውን ተጠቒሙ ኩለን ባይቶታት ተዛትየን ተኻቲዐን ብልሙፅ መገዲ ብዲሞክራሲያውን ፍትሓውን ርትዓውን መገዲ ባይቶታተን ኣቑመን። እዘን ባይቶታት እዚአን ብህዝቢ እየን ተመሪፀን። እቲ ኣወንታ ናይ ይኣክል ሓደ ካብኡ እዚ እዩ። ህዝቢ ጠርነፍቱ ወደብቱ መሪፁ። ካብዚ ቀፂሉ ኣብቲ ናይ ዋሽንግተን ዲሲ ብኣሜሪካ ደረጃ ክጥርነፍ ኣለዎ እውን ስለ ዝተባህለ ወይ ከዓ ስለ ዝተደልየ እቲ ድልየትን ባህግን ናይ ህዝቢ ንሱ ስለ ዝነበረ ኣብ ዋሽንግተን ዲሲ ከዓ ንሰሜን ኣሜሪካ ዝጥርንፍ ቦቶም ንሕና ከተማታት ቦቶም ስቴታት ህዝቢ ባዕሉ ዊጥ ኣቢሉ ዝመረፆም ኣሚንና ዝለኣኽናዮም ህዝቢ ከዓ ንሰሜን ኣሜሪካ ዝኸውን ተቃዊሞም ኣብ ዝብሉ ንኽእል ዋላ ሓንቲ ነለን ብጀካ እቲ ጎናዊ ወይ ከዓ ዕናዊ ዝብሎ ብድሕሪኡ ምምራፁ ገይርዎ ዶ ናይ ሓደ ኣውራ እዩ ዝበሃል ኣብዚ እቶ ክትብሎ ዘረባ እዩ። ምኽንያቱ እቲ ዝተመርፀ ኣብ ኣሜሪካ ኣብ ዋሽንግተን ዲሲ፣ ኣብ ዋሽንግተን ዲሲ ኮነን ኦልሬዲ እተን ማይክ ወዲቓ ኣላ ጋሻና። ማይክ ወዲቓ ኣላ። ቤኑ ዛረብ ከይህሉ ጋሻና ማይክ ወዲቓቶ ኣላ። እስከ ቀይሕ ኢለ ክስታ ክገብሮ። ኦኬ። ክቡር ጋሻ ሰማዕኒ ዘለኻ? ማይክ ተቋሪፃትካ ፀኒሓ። ሰማዕኒ ኣለኻ ክቡር ጋሻ? ፍሪዝ ኮይና ኣይኮን ኮምፒውተር። ኣቶ ክብሮም ትሰምዓኒ ዘለኻ? ክብሮም ወልደ ሚካኤል። ኣቶ ክብሮም ወልደ ሚካኤል ማይክ ተቋሪፃትኩም ኣላ። ኮምፒውተር እያ መስለኒ። ሄሎ። ክቡራት ተኸታተልቲ። ኦኬ። ኣለኹ ዶ? ሕጂ መፂኹም ኣሎ። ኦኬ። እወ፣ መፂኹም ኣለኹም ሕጂ። ስለዚ ንምርጭኡ ብዝምልከት እቶም ብኻልእ ብጎኒ ዝመፁ ሓሳባት ዘይቅቡላትን ውዳቓትን እዮም። ምኽንያቱ ኩሉ ግዜ እንቃለሶ ንፍትሒ እዩ፣ ኩሉ ግዜ እንቃለሶ ንርትዒ እዩ፣ ኩሉ ግዜ እንቃለሶ ህዝቢ ዝመሰሎ ክገብር እዩ። ህዝቢ ሰሜን ኣሜሪካ ዝመሰሎ ገይሩ ዋላ ሓንቲ ስቴት ከዓ ነዚ ዝተቃወመቶ የላ። ምኽንያቱ ሎሚ ክምሕር ኣይኮነን፣ ህዝቢ ሎሚ ኣይምሕርን እዩ። ስለዚ እቲ ቆይሙ ዘሎ ባይቶ ትኽክለኛ መልክዑ ሒዙ ዝመፀ ባይቶ እዩ። ካብቲ ኣብቲ ኣኼባ ዝነበረ ካብተን ኣብተን ከተማታት ዝነበሩ ህዝቢ ዝተመርፁን ዝተወከሉን እዮም። መን እዮም? እንታወት እዮም? ከፃሪ ንዝደሊ ካብ ሓኸለ ሃመማ ከውፅእ ንዝደሊ እቲ ዘመናዊ ቴክኖሎጂ ዝሃበና ናይ ዩቱብ ናይ ፌስቡክ ምዝራብ ይከኣል እዩ። ኣብ ባይታ ግን ክቕይሮ ዝኽእል ዋላ ሓደ ሓይሊ የለን። ምኽንያቱ ህዝቢ እዩ ዝቕይሮን ዘይቅይሮን። ስለዚ ኣብዚ ብዙሕ ክንሃልኽ ኣይንኽእልን ኢና። ብመሰረቱ እታ ኮሚቴ ናይ ዋሽንግተን ዲሲ ነቲ ሲምፖዚየም ዘዳለወት ነዚ ኩሉ ዕንቅፋትን ሽግራትን ዝፈጥረት ንሳ እያ። ንክንድዚ ዝኣክል ኣብ ኣዝዩ ዝተበታተነ ኣረኣእያን ዝተበታተነ ኣካይዳን ዝነበረ ህዝቢ ናብ ሓደ ከተምፅእ እንተኮይና መልክዓ ክፅብቕ ነይርዋ። መልክዓ ኣይፀበቐትን፣ ብጭራሽ መልክዓ ኣይፀበቐትን። ሓደ ካብ ዋሽንግተን ዲሲ ጥራይ ዝተሓፅረት እያ። ካልኣይ ምስ ህግደፍ ሓደ ሰብ መቸም ክመርሕ እዩ ወይ ከዓ ክመርሕ እየ እንተኢሉስ ኣቐዲሙ ብህዝቢ ዝተራእየ ዝተፈልጠ ክቃለስ ዝፀንሐ ክኸውን ኣለዎ። ሃንደበት ናይ ሰሎሞን ዝተባህለ ሰብ ናይ መንእሰያት ህግደፍ ዝነበረ ሰሎሞን ዝበሃል ኣብኡ ኣትዩ እንታይ እዩ እዚ ነገር እዚ ተባሂሉ ናይ ሰሎሞን ኩነታት ክፍለጥ ነይርዎ። ናይ ሰሎሞን ኩነታት ኣዕሪና ፈሊጥና ማለት እዩ። መጀመርያ ካብ ሙሉእ ኣሜሪካ እንተወሓደ ካብ ፍርቁ ካብተን ኣብ ከባቢኡ ዘይርሑቓትን ኣጠቓሊላ ንኩሉ ማሕቆማ ኤርትራ ንኩሉ ፖለቲካዊ ኣቃውማ ናይ ኤርትራ ንኩሉ ሲቪካዊ ኣቃውማ ናይ ኤርትራ ፆታዊ ጉዳይ ሃይማኖታዊ ጉዳይ ብዘካተተ መልክዑ ከተቕርብ ነይርዋ። ከምኡ ኮይና ክትቀርብ ኣይከኣለትን። መጀመርያ እቲ ዕንወት ኣብዚ እዩ መፅዩ። መጀመርያ እቲ ዕንወት ኣብዚ እዩ መፅዩ። ነዚ እውን ኣይተነግራን ማለት ኣይኮነን። ብዙሕ ሰብ እዩ ነጊርዎም። ጌጋ እዩ ዝካየደ ኣይዕውትን እዩ ጠጠው በሉ ኢልዎም እዩ። ግን ጠጠው ክብሉ ፈቃደኛታት ኣይኮኑን። ጉዳይ ስለ ዝነበሮም እቲ ሲምፖዚየም ክፈሽል የብሉን። ሰብ ግን ክቃለሶ ክዕርዮን ኣለዎ። ተቃሊሱ ከዓ እቲ ህዝቢ ኣዕርይዎ ኣሎ። ስለዚ መጀመሪኡ እቲ ኣቃውማ እዩ እቲ ጌጋ። ማለት ንዓይ ከም ክብሮም ኣብዚ ግዜ እዚ ብፍላይ ሕጂ ከማ ኮፍ ኢለ ክሓስቦ ከለኹ የሕፍረኒ እዩ። ወላ ሓደ እስላማይ ኣይነበረን፣ ካሊእ ብሄር ኣይነበረን፣ ትግርኛ ጥራይ እዩ ነይሩ። ስለዚ እዚኣ ነቲ ናይ ይኣክል ኩነታት መዝሚዛ በሎኽ ኢላ ዝወፀት ካልእ ፖለቲካዊ ዕዮ ዝነበራ እያ። ስለዚ እዛ ጉዳይ እዚኣ እውን ካብኣ እውን ህዝቢ ክጥንቀቕ ስለ ዝነበሮ ኩሉ ሰብ ንጥንቃቂኡ ይቃለስ ነይሩ፣ ተቃሊሱ ይዕዊትዋ ኣሎ ማለት እዩ። እቲ ምስኡ ዝመፀ ድሕሪኡ ዘሎ ዘረባታት ናይ ዓንደ ብርሃን ናብቲ ሲምፖዚየም ክኸፍቶ ክመፅእ እዩ ተባህለ። ንኩሉ ሰብ ዘነደረ ነገር እዩ። ቁስሊ እንደገና ዝተጎድኣሉ እዩ ህዝቢ ኤርትራ ማለት እዩ። ምክንያቱ እንታይ ይቃለስ ከም ዘሎ እዚ ህዝቢ ይፈልጥ እዩ። እዚ ኩሉ ኣብ ኤርትራ መፂኡ ዘሎ 50 ዓመት ሽግርን መከራን ምን ኣብዚ ግዜ እዚ ከዓ ናብ ምፅናት ገፅና ኣብ ምንዳይ ገፅና ንኸደሉ ዘለና ኢሳያስ ሓደ ሰብ በይኑ ዝገበሮ ኣይኮነን። እታ ሕብእቲ ሰልፊ ጫምኡ ገይራ ትኸይድ ዝነበረት እያ። ህዝቢ ተጋዳላይን ኣሚኑ ኣብ ቅድሚት ኣብ ማእከላይ ሽማግለን ፖለቲካዊ ፅሕፈትን ተቐሚጡ ዝነበረ ምሁር ሓይሊ ናይ ህዝባዊ ግንባር ተጋዳላይ ብቅድሚት ብፀላኢ እናተዋግአ ብድሕሪት እዚ ክመፃኒ እዩ ዘይብሎ ኣሚኑ ዘቐመጦም መሪሕነት ፅቡቕ ኣለና ኢሎም እዮም ኣኼባታትን ሰሚናራትን ዘካይድሉ ንተጋዳላይ ዝነበሩ። ብውሽጢ ውሽጢ ግን ይትረፍ ነቲ ተጋዳላይ ህዝባዊ ግንባር ንህዝቢ ኤርትራ ናብዚ ሕጂ ኣብ ኣዝዩ ዘሰክፍ ነገር ዘውረደት እታ ሕብእቲ ጉጅለ እያ። ንሳ ከዓ ኣብ ኩሉ ጉዘላ ሰራየ የብላ፣ ሓማሴን የብላ፣ ኣብ ኩሎም ዝተደኮነት እያ። ኣገልግሎቶም ንኢሳያስ ዝሃቡ እዮም። እምበኣርከስ እዚ ሓይሊ እዚ እዩ ንናይ ኣክል ወፍሪ ክጨዊ ዝተዳለወ። ኣብ ዓዲ እንግሊዝ ብሕቡእ ኣኼባ ገይሩ ኣፍሪካን ፎካስ ዝብል ኣቐሚጡ። ብንፁር ኢና ኣብዚ ንዛረብ፣ ብንፁር ኢና ንዛረብ ዘለና ኣብዚ ብርዱእ ክኸውን። እዚኦም ኣይትቃለሱ ኢለ ክኽልክሎም፣ ኣይትቃለሱ ኢሉ ክኽልክሎም ማንም ሰብ ዝኽእል የለን። ኦኬ፣ ሶሪ፣ ሕጂ እውን ንህዝቢ ክንመርሐካ ኢና፣ ንሕና ኢና ከምዚ ንገብረልካ ኢሎም ሎሚ ፖለቲካዊ ስልጣን ከነጨብጦም ወይ ክመርሕዎ ነዚ ቃልሲ ኢልና ኣሕሊፍና ኣይንህቦን ኢና። ቅድሚ ሕጂ ኣሚንናዮም ጠሊሞምና ን50 ዓመት ኣብ ዘውዲቖምና እዮም። እዚ ከዓ ኣብ ዓንደ ብርሃን ኣይኮነን ተጀሚሩ እዩ። ዓንደ ብርሃን ተዛረበ ወዲ ኣከለ ጉዛይ ስለ ዝብሉ ንፁር ክኾነሎም። ቅድሚ ኩሉን ልዕሊ ኩሉን ቅድሚ እዚ ምቕባፅና ኣነ ኣብ ውሽጢ ኣስመራ ከለኹ እምበኣርከስ ብምልኦም ተጋደልቲ ህዝባዊ ግንባር መሪሕነት መስፍን ሓጎሶም በሎ ገለ በሎ ኣብዚ ዓዲ ለውጢ ከምፅኡ ወፂኦም ኣለዉ ኢለ ኣነ ኣብ ኢንተርኔት ዝከታተለሉ ዝነበርኩ ግዜ ነዚኦም ኣሚንና ኢና ክንቃለስ ወፂና። ቅድሚ ኩሉ ዝተቃወሞን ነቐፌታን ዝመፆ ወይ ምእላይ ዝመፆ ዓንደ ብርሃን ኣይኮነን። ብኣውራጃ ከይትርእይዎ ክትጥንቀቕ ኢለ ኣድሓኖም ገብረ ማርያም ስረወታይ ስለ ዝኾነ ድዩ ኣድሓኖም ኣብ ኣዲስ ኣበባ ኣድሓኖም ክሰርሕ ከም ዘይክእል እቲ ውድብ ዓቕሚ እውን ከም ዘይብልካ ብቕዓት እውን ከም ዘይብልካ ምስ ህግደፍ እውን ዘይተባትኽካ ምዃንካ ካብ ቃልካ ረኺብናዮ ኢና። ሕልፍ ዝበለ ዘረባ እዩ። ኣብ ዝሓለፈ ግዜ ዝዛረበሉ ዝነበርኩ ብዛዕባ ኣድሓኖም ሲ ሓንቲ ካብ ሚእቲ ከማን ኣይተዛረብኩም ኢለኩም ነይረ። ሕጂ እውን ንእሽተይ ክውስኸልኩም ብዙሕ ክኸዶ ኣይደልን እየ። ክሳብ ኢሳያስ ኮ ብውልቂ ደረተይ ኣደፍኣንን ንዓይ ምስ በለ ኣድሓኖም እምበኣርከስ እዛ ሕብእቲ ሰልፊ እዚኣ ኣላ እያ ዝሞተት ይመሲልና እምበር ሓሶት ኢልና ዝወሰናሉ እዩ። እቲ ኣብቲ ውድብ ዝነበረ ኣባል እምበኣርከስ ካብዚ ውድብ እዚ ምፍልላይ ተባሂሉ ተፈላለዩ። መን እዩ ሕጂ ንዓንደ ብርሃን ተቃውሞ ንበይኑ ከም ተጀመሮ ገይሩ ዝዛረብ? ንባዕሉ ጠፊኡ ህዝቢ ኣይለክም፣ ንባዕሉ ጠፊኡ ብዙሕ ንዘይክእል ሰብ ኣይለክም። ቅድሚ ኩሉ ዝተጨፍጨፈን ዝተረግፀን ኣድሓኖም እዩ ተኣለየልና ዝተባህለ። ስለዚ ካብ ኣውራጃነት ተበገሰ ገለ ዝበሃል ዘረባ እዚ ሕንቅል ሕንቅሊተይ ብዙሕ ናብኡ ክምለስ ኣይደልን እየ። እዚ እዩ። እዚኦም እዚ ኩነታት እዚ ምስ ረኣና ኣብ ሓንቲ ውድብ ዝነበሩ፣ ኣብ ሓንቲ መሪሕነት ዝነበሩ፣ ኣሽሓት ዝቐበሩ፣ ኣባላት ሕብእቲ ሰልፊ ዝነበሩ፣ ንኢሳያስ ገዲፍናዮ ዝበሉ፣ ጠሊምናዮ ዝበሉ ንባዕሎም ደይ ተፈናጭሎም ኣለዉ። እዮም ክመርሑኻ ኣይትረፍ፣ ክትመርሖም እንጋዶ እዩ። ትማሊ ርኢናዮም ኢና። 50 ዓመት፣ ካብ 50 ዓመት ንላዕሊ ተመክሮ የለን። 50 ዓመት ኣንድዮምና እዮም። ስለዚ መሊሶም ሕጂ ክንመፃኩም ኢና ክንመርሓኩም ክብሉና ፈቃደኛታት ክንከውን ኣይንኽእልን። ኣነ ብወገነይ ፈቃደኛ ኣይኮንኩን። ይቃለስ ከዓ የቃልዕ። እዚ ክብለካ ከለኹ፣ እዚ ክብል ከለኹ ሱቕ ኢለ ከዓ ኣይዛረብን እየ። ብግልፂ ክነግረኩም ብዙሕ ሓበሬታ፣ ብዙሕ ሓበሬታ ኣለና። ብዙሕ ነፍሲ ወከፍ ኣኼባ ሰምዕ፣ ነፍሲ ወከፍ ርክብ ሰምዕ፣ ዘምልጥ የለን። ፀጥታ ናይዚ ደንበ ፍትሒ ክዕቀብ ኣለዎ ብዝብል ኣመለኻኽታ እዩ። ስለዚ እዚኣ ከምዚኣ እያ። ካልእ ኣካታቲ ዘይኮነ ሲምፖዚየም ናይ ሰሜን ኣሜሪካ ተኣዳላዊት ዝገበረቶ ዕንወታት ገዚፍ እዩ። ነዚ ኩሉ መዋእሉ ክቃለስ ዝፀንሐ ካብ ተጋድሎ ሓርነት ኣትሒዙ ብሽም መናእሰይ እዩ ንቕድሚት ከነምፅእ ኢና ብምባል ምንፃል ኣጋጢምዎ። ደንበ ፍትሒ ንደንበ ተቃውሞ ተነፅሎ ገይሩሉ። ክንፀል ከም ዘለዎ እዩ፣ ክበታተኽ ከም ዘለዎ እዩ ተገይሩ። መልክዑ ኣየፀበቐን። ሓደ ካብቲ ዘብለና ቀንዲ ረቋሒ ንምንታይ ከምኡ ተገይሩ? እዚ ቀስ ኢልና ንሪኦ ንኸውን። ንምንታይ ከ ኤሪትሪያን ፎካስ ሃንደበት ወለኹ ኢላ ወፅያ ክተት እናተባሃለ ይኣክል እናተባሃለ ሃንደበት እያ መፅያትና። ስለምንታይ ሃንደበት ኮይኑ? እዚ ንባዕሉ ሰበብ ዝመስሎ ክትንትኖ ይኽእል እዩ። ኣነ ግን ካብቲ ዕናዊ ወይ ከዓ ተበላፂ ኣካይዳ ዝወፀ ኣይኮነን ኢለ እየ ዝኣምነሉ ማለት እዩ። ኣብ ናይ ሰንጋል ጉዳይ ወላ ኣብዚ ገዛ ትዛረብሉ ኢኹም። ሰንጋል እዩ ልኢኽዎ ንክብሮም ትብሉ፣ ሎሚ ከዓ ሰንጋል እዩ ልኢኽዎ ክትብሉ ኣለኩም። ትማሊ ሰንጋል ኢልኩም፣ ሎሚ እውን ከምኡ ክትብሉ ኣለኩም። ኣብዚ መብርሂ ዘድልዮ ጉዳይ ግን ኣሎ። መጀመርያ ኣይንነዓዓቕ፣ ንከባበር። ምንዓዓቕ ትርጉም የብሉን። ምክብባር ጥራይ እዩ ትርጉም ዘለዎ። ዓወት ደምፅእ፣ ስኒት ደምፅእ፣ ፍቕሪ ደምፅእ፣ ንሽፍታ ጉጅለ ህግደፍ ራዕዲ ዘእቱ ምክብባርን ምጥርናፍን እዩ። ሓንቲ መዓልቲ ተኣዚዘ ኣይፈልጥን እየ። ብሰብ እዚ ግበር ተባሂለ ዝገብር ሰብ ኣይኮንኩን። ንዓይ ሰንጋል ኣብ ውልቀ ናፅነተይ ኣትዩ ኣይእዝዘንን እዩ። ስኒት ኣይትእዝዘኒ፣ ሰንጋል ኣይእዝዘኒ። ኣነ ምስ ሰንጋል ክልተ ግዜ ጥራይ ተደዋዊለ ወዲየ። ስለምንታይ ደኣ ሰንጋል ተላዒሉ? ኣነ ኣይኮንኩን። ልብኹም ኣንፂህኩም ክትርእዩን ሓቀኛ ከዓኒ ፈረትን ክትኮኑ ይግባእ። ህዝቢ እንዳተሰረቐ ዓይኑ እናረኣየ፣ ህዝቢ እንዳተዓመፀ እንዳረኣየ እንዳሰምዐ ዝኸይድ ተገምጢሉ መፂኡ ንሰንጋል ዝነቅፍ ብድሕሪኡ ዝኾነ ነገር ኣለዎ። ምኽንያቱ ነቲ ሲምፖዚየም ዝኸፍት ቮት ግበሩ ኢሎምና። እንተዘይተጋጊ 27 ብክልተ ኮይኖም፣ ሰንጋል 27 ከምፅእ ከሎ ዓንደ ብርሃን ክልተ ኣምፅኡ። ሰሪዝናዮ ኣለና ኢሎም። ዋይ፣ ኣነ ሕጂ ብዛዕባ ሰንጋል ኣይኮንኩን ዝዛረብ ዘለኹ። ንምንታይ ተሰሪቕና? ድምፂ ኣድምፁ ኢሎም ኣድሚፅና። ንምንታይ ተሰሪቕና? ብድሕሪ እዚ ዝመፅእ ምኽንያት፣ ዶክተር ዮናስ ከምዚ ገይሩ፣ ዶክተር ክስቶ ከምዚ ገይሩ፣ እቲ ክስቶ ከምዚ ገይሩ፣ እቲ ክስቶ ከምዚ ገይሩ፣ ሸፈጥ እዩ፣ ምድንጋር እዩ፣ ምትላል እዩ። ንህዝቢ ምድንጋርን ምትላልን እዩ። ድምፂ ግበር ኢልካ ንህዝቢ ድምፂ ምስ ገበረ፣ ዋ፣ ኣነ ዝመርሖ ዘለኹ ከም ድላየ ክገብር እየ ኢልካ ፊዕ ትብል ተኾንካ፣ ፊዕ ዘይብል ሓይሊ ክሕዘካ ከም ዝኽእል ክትፈልጥ ኣለካ። ስለዚ እታ ኮሚቴ ናይ ሲምፖዚየም ናይ ዋሽንግተን ዲሲ ትሕተተሉ ሓጢኣት እምበር፣ ክብሮም ይኹን ሰንጋል ዝሕተትሉ ሓጢኣት ኣብዚ የለን። ተሰሪቐ ድምፀይ ግን ስቕ ኣይብልን ኣነ። ንህዝቢ እውን ይነግር፣ ምኽንያቱ 24 ሰዓት ስለ ዝከታተል። ምንም ምኽንያት ኣይቀርብን እዩ። ሰንጋል ክመፅኣሉ ዘይተደልየ ነገር ኣሎ ማለት እዩ። ዓንደ ብርሃንና ክነምፅእ ኢሎም ዘይሕሰብ ነገር እዩ እዚ። ዘይሕሰብ ነገር እዩ። ምኽንያት ዓንደ ብርሃን ዘይመፅኣሉ ሰለስተ ምኽንያት ክቐርበልኩም እየ። መጀመርያ እዚ ሲምፖዚየም እዚ ንሰሜን ኣሜሪካ ዝምልከት እዩ። ንሰሜን ኣሜሪካ ዝምልከት ሲምፖዚየም ዝኸፍተልና ናይ ሰሜን ኣሜሪካ ሰብ እዩ ወይስ ትሰማምዕሉ ስለ ዝኾንኩም እዩ? ኣብ ሰሜን ኣሜሪካ ዓቕሚ ዘለዎ ነቲ ሲምፖዚየም ክኸፍት ዝኽእል ብቑዕ ምኽንያታት ዘለዎ ዜጋ የብላን ኤርትራ። ሲምፖዚየም ደኣ ንምንታይ ወዲ ተምኖ ኣምፂእኩም ዘየኽፍትዎ ደኣ? ዓንደ ብርሃንን ተስፋይ ተምኖን ኣብዚ ቃልሲ እዚ ብምንታይ ተወዳድርዎ? ብደሙ ንፁህ፣ ብታሪኹ ፅሩይ፣ ክቃለስ ኢሉ ካብ ዝጅምር ዘየስቀጠ ዝቃለስ ዘሎ፣ ሓቂ ዝነገረ ወጣት ሓሰብ በሎ። እንተ ደኣ ብሓቂ ብኤርትራውነትን ብሓርበኝነትን ኮይኑ ተስፋይ ተምኖ ዳ ዘይፅውዕዎ? ዋ፣ ደፎ ተስፋይ ተምኖ ከማን ጀርመን እዩ ዝቕመጥ። ጓል ወዲ ዓሊ ኣላ ኣብዚ ሰሜን ኣሜሪካ። ዋይ ንዓ ዘይፅውዕዋ? ደቂ ወዲ ሰሎሞን ኣለዉ ኣብዚ። ዋይ ንዖም ኣይፅውዑን? ንድሩዕ ሃፍቱ ኣለዉ። ዋይ ኣይፅውዑን? ካልእ ከምኦም ዝኣመሰሉ ግዳያት ሓርበኛታት ፍሉጣት ሰባት ፅልዋ ስለ ዘለዎም ማለት እዩ። ንምንታይ ደኣ እዩ ዓንደ ብርሃን እንተዘይመፀ ክሳድና ንኸራ ዝበሃለሉ? ንምንታይ ከ ንስኒት ሰንጋል ድምፃ ተሰሪቓ? ኣብኡ ዘይተመለሰ ሕቶ ኣሎ። እቲ ዘይተመለሰ ሕቶ ንዓኹም ከከም ዝመስለኩም ጌርኩም ክትምልስዎ ይገድፎ። ኦኬ፣ ካልኣይ ደረጃ ናይ ዲፕሎማሲ ተመክሮ ኣለዎ ኢሎም። እዚ ሎሚ ቆልዓ የለን። እስከ ሓተኩም፣ ዓንደ ብርሃንሲ ሃርቫርድ ዩኒቨርሲቲ ተመሪቑ፣ ድሕሪ ናፅነት ድዩ ተመሪቑ? ዋዛ ትምህርቲ እዚኣ ሒዝዋ ዘይኮነን ሳሕል ከይዱ። እዚ ትምህርቲ እዚ ሒዙ እኳ ይንሳሕል ከይዱ። ርእሱ ጥቕልል ኣቢሉ ዝተማህሮ ንኢሳያስ ኣረኪቡ ካምቻ ናይ ኢሳያስ ተኸዲኑ። ኣበይ ኣሎ እቲ ትምህርቲ? ትማሊ ምቹእ ግዜ ኣብ ዝነበረሉ ብኡ ተጠቒሙ ህዝብን ሃገርን ኣሕዋቱን ከድሕን ዘይከኣለ፣ ሎሚ ኣብ ማእለያ ዘይብሉ መንእሰይ ተማሂሩሉ፣ ማእለያ ዘይብሉ ምሁር ዘለዎ ዝምረፀሉ ዋላ ሓንቲ ነጥቢ የለን። ዋላ ሓንቲ ተለልዩ ከምዚ ኢሉ ዝመፅኣሉ ምክንያት እሱ ዋላ ሓንቲ የለን። እሞ ከዓ ምስ ሕባይትኡ ከተላልዮ ከለካ ክዝከር እውን ኣይግብኦን። ናይ ዲፕሎማሲ ክኢላ እዩ ዝበሃል። እንታይ ዲፕሎማሲያዊ ዓወት ኣመዝጊባ ኤርትራ? ንሕና ናይ ዲፕሎማሲያዊ ዓወት እንተደኣ ኮይኑ ህግደፍ ዓለም ሙሉእ ዝፈልጦ መደናገሪ ሽፍታ ናቱ ናይ ዲፕሎማሲ ሰራሕተኛ ዝነበረ ንG15 ክጠልም ንዶክተር ኣልጋነሽ ኣሸባሪት ክበሃል እዩ ዝፍለጥ። እቲ ካልእ ዝርዝራቱ ገዲፍና ኣበናይ መለክዒ እዩ ናይ ዲፕሎማሲያዊ ክኢላ ዝተባህለ ሰብ እዚ? ስለዚ እምበኣርከስ በዚ ሰለስተ ነጥብታት እዚ ክትሪኦ ከለኻ ንሱ ዘይኮነ እቶም ኣብ ዋሽንግተን ዲሲ ኮይኖም ሲምፖዚየም ከነዳልወልካ ኢና ዝበልዎ ህዝቢ፣ ህዝቢ ንምድንጋር ውሽጣዊ ርክባቶም እንታይ ምዃኑ ንዓኹም ገድፎ። ኣነ ንዓይ ዝኣክል ፍልጠት ኣለኒ፣ ዝኣክል ዝመስል ፍልጠት ኣለኒ። ስለዚ ናይ ዓንደ ብርሃን ዘይምምፅኡ ግደፍዎ። እዚ ፀቢብ ነገር ኣውራጃ ወዲ ኣውራጃ ገለ ሲልካ እዩ ኣየገልግልኒ፣ ቦታ የብሉን። መቃወሚ እየ ምክንያት እዚ ናይ ዓንደ ብርሃን። ካልእ ብግልፂ ክንዘራረብ ኣሕዋት ደው በሉ፣ ደው ኢልና ንሕሰብ። ኣብ ፅቡቕ ዝተሓሰበሉ፣ ኣብ ፅቡቕ ንጥፈታት ኣብ ዝተጀመረሉ ኩሉ ግዜ ጎናዊ መጥቃዕቲ ይወርደና። ንምንታይ? ሲምፖዚየም ናይ ዋሽንግተን ዲሲ ዓንደ ብርሃን እንተዘይድቀስ ማእለያ ዘይብሉ ቁፅሪ ሰብ ምመፀ። ንምንታይ ብጎኒ ይህረም ኩሉ ግዜ እንገብሮ ንጥፈታት? ንድሕሪ ሕጂ ካብዚ ክንምሃር ይግባእ። እዚ ሎሚ ዘሎ ናዮ ግዜ፣ ግዜ ስልጡን ግዜ ዘመነ ሓበሬታ እዩ። ግዜ እንድሕሪ ከፊልካሉ ከዓ ኩሉ ሎሚ ዝግበር ዝበሃልን ካባኻ ኣየምልጥን እዩ። ኣነ ከዓ ከማኹም ኩሉ ኣየምልጠንን እዩ። ክበፅሖ ዝኽእል ይበፅሖ ዝኣክል ግዜ ከዓ ስለ ዘለኒ ማለት እዩ። ስለዚ ኣብኡ ክውዳእ እየ እታ ናይ ዓንደ ብርሃን። ካልእ ግን እወ ዓንደ ብርሃን ልኢኹካ ንፈልጥ ኢና፣ I mean፣ ሰንጋል ልኢኹካ ንፈልጥ ኢና ዝብል ሰብ ተዳሃልዩ ኣብዚ ክቐርብ ይኽእል እዩ። ሰንጋል ንዓይ ይልእከንን እዩ። ኣነ ብባህሪየ ይነግረኩም ኣለኹ፣ ምእዙዝ ኣይኮንኩን። ኣነ ብርእሰይ እየ ዝኸይድ፣ ኣነ ሓበሬታተይ እየ ዝኸይድ። ነዚ ሓበሬታታ እዚ ከዓ ብዙሓት ብፆት ኣለዉኒ። ኣብዛ ኩላ ዓለም ብዙሓት ብፆት ኣለዉኒ። ሓበሬታ ጥራይ ንሰምዕ። ስለዚ ካብ ሓበሬታይ ዝተነቕለ፣ ካብ ተመኩሮይ ዝነቐለ ፍልጠት እምበር ሰንጋል ዝእዝዘኒ ወይ ከዓ ሰንጋል ዝብለኒ ዝገብር ፍጡር ኣይኮንኩን። እዚ ክብለኩም ይደሊ። ካልእ ምዕባለታታ ናይ ዋሽንግተን ዲሲ ዘላ፣ ናይ ሰሜን ኣሜሪካ ዘላ ባይቶ ምዕባለታታ ኣብ ምንታይ እያ ዘላ ዝብል ሕቶ እዩ። ኣይዛረብን ኣብዚ፣ ኣይዛረብን፣ ኣይግምግምን እየ ማለት፣ ኣይዛረብን እየ ክብለኩም ከለኹስ ገምጋም ኣይህብን እየ። ገምጋም ዘይምሃብ እየ ምክንያት ብጣዕሚ 100 ካብ 100 ርግፀኛ ኮይነ ብንፁህ ልቡ ክጋደል እየ ዝብል፣ ብንፁህ ልቡ ክሰርሕ እየ፣ ብንፁህ ልቡ ንጥርናፈ፣ ንዕቤትናን ንምውህሃድናን ዕምሪ ናይ ስርዓት ክሕፅርን ሓድነትናን እየ ዝሰርሕ ዝብል ሰብ ነዚኣ ናይ ሰሜን ኣሜሪካ ባይቶ ሎሚ ክግምግማ ብኣወንታን ብኣሉታን ዝፍትን ሰብ ሽግር ኣለዎ። ምክንያቱ ኣብ ዝተፈላለየ ኣተሓሳስባትን ኣብ ተስፋ ምቁራፅን ተበታቲና ዝነበርና ህዝቢ ይኣክል ብዘንቆሎ ሃንደበታዊ ምዕባለ ዝቆመት ባይቶ እያ። ኩሉ ነገር ከዓ ዘይብላ እያ ተረኪባቶ፣ ዜሮ እያ ተረኪባቶ ዘላ ሰሜን ኣሜሪካ። ንሳ ጥራይ ንባዕላ ጠጠው ክትብልን መግዝኢ ሕጊ ክትሃንፅ፣ ኣማኸርቲ ከተቕውም፣ እንታይ ክግበር ከም ዘለዎ ንቕድሚት ከተተንብህ፣ ነዚ ክትዓዩ ከማን ግዜ የብላን። ትማሊ እያ ተመሪፃ፣ ትማሊ እያ ወፅያ። ነዚ ኩሉ ነገር ከተዕሪ ኣለዋ። ስለዚ ኣነ ከም ክብሮም ሓሳብ ተለኒ ሓሳብ እህብ፣ ገንዘብ ኣዋፅእ ተኢሎም ገንዘብ ኣዋፅእ፣ ኣኼባ ተኢሎም ኣኼባ ከይድ፣ ኣጆኹም እብል፣ ክግምግማን ብኣወንታ ክግምግማን ብኣሉታ ክግምግማን ብጭራሽ ኣይከኣልን እዩ። ነዚ ዝግምግም ሰብ ተዳሃልዩ በቃ ኣብ ትሕቲ ክርስቶስ ዝተፈጥረ ሰብ እዩ። ትሕቲ ምክትል ናይ ክርስቶስ ጥራይ እዩ ክግምግማ ዝኽእል እምበር ሰብ ፍጡር ከምዚ ኸማይ እንኮላይ ምስ ማሕበራዊ ናብርኡ ግዜኦም በትን በትን ኣካቲቶም ክሰርሑ ዝጎዩ ዘለዉ ሰባት ሎሚ ክንግምግሞምን ብዛዕባኦም ክንዛረብን ኣብ ናይ ግምጋም ጠረጴዛ ክነቐምጦምን ኣይከኣልን እዩ። ተተኻኢሉ ደዊልና እንታይ ክንሕግዝ በሉ፣ እዚኣ ከይትበላሸወኩም፣ እዚኣ ከምዚኣ ተገበርኩማ ሓይሽ በሉ፣ እዚኣ ከምዚኣ ትኾነት ሓይሽ፣ እዚኣ ከምዚኣ ክንብለሉ እንኽእል እምበር ክንግምግመሉ ንኽእል ነገር ኣይኮነን። ስለዚ ኣብኡ ገምጋም ኣይህብን እየ። ንኣቃውማኣ ግን 100 ካብ 100 ትኽክለኛ ኣቃውማ እዩ። ትኽክለኛ ኣቃውማ ዝብሎ ዘለኹ ንሙሉእ ኤርትራ ተንፀባርቕ ድያ ኣይተንፀባርቕ እንትብል እያ። ብፍላይ ከዓ ብፍላይ ነዘን ሰለስተ ኣውራጃታት ተንፀባርቕ እያ። ምክንያቱ ህዝቢ ባዕሉ ተኣኪቡ ባዕሉ ዝመዘዛ እያ። ህዝቢ ይመሪፅዋ። ፍተው ፅልኡ ትፈልጡ ከኣኹም ህዝቢ እዛ ህዝቢ ዝመዘዛ እወ ትኽክል ኣቃውማ ኣለዋ። በቲ ዘሎ እየ ዝዛረብ ዘለኹ። እቲ ተሳተፈ፣ እቲ ኣብቲ ኣኼባ ዝተፀውዐ ኢዱ ጢል ኣቢሉ ስለ ዝመረፃ ብቕዕቲ እያ። ብኣውራጃ ዘንብባ ተዳሃልዩ ሓንቲ እያ ጥራይ መልሳ። ህዝቢ ካብ መረፀ እሞ እዚኦም ተመሪፆም ዘለዉ ድማ ካብ ሓደ ወገን እንተኮይኖም እቲ ካልእ ወገን ኣብቲ ኣኼባ ኣይነበረን። እንታይ ክገብር ኣለዎ ህዝቢ? ስቕ ኢሉ ክገድፋ? ክገድፋ ኣይክእልን እዩ። ክሰርሕ ስለ ዘለዎ፣ ክቃለስ ስለ ዘለዎ፣ ክጥርነፍ ስለ ዘለዎ ተመሪፆም ኣለዉ። እዚ ጆክ እዩ ንዓይ። ተመሪፆም ኣለዉ። ንድሕሪ ሕጂ ካብዚ ተማሂርና እንታይ ኢና ክንገብር እዩ እቲ ዘረባ ዝመፅእ። እዚኣ ኮሚቴ ወይ እዛ ባይቶ ሰሪሓ፣ ፅዒራ፣ ሃርኩታ፣ ፅቡቅ ኮይና፣ ሰፊሕ ሰለስተ ከበሳ ሙሉእ ብሄሩ ሙሉእ ሃይማኖታቱን ዘካተተት ክትከውን ከዓ ኣብ ዝመፅእ ካልኣይ ምርጫኣ ወይ እውን ንሳ ብዙሕ ኣካቲተ እየ ሕጂ ብዙሕ መልክዕ ዝኾነ ገይረ ኣለኹ፣ ብኮንፈረንስ ደረጃ እውን ክመሓየሽ ይኽእል እየ ተዳ ኢላ ንቕበላ። ነዚ ግን ኩልና ክንሳተፍን ኩልና ክንሰርሕን ኩልና ኣብ ህላዊኣ ክንህሉን ይግባእ። ይብል። በዚኣ ናይዚ ጉዳይ እዚ ዓፁ። ካልእ ወላ ኣብዚ ገዛኹም እውን ዝረብ እዩ፣ ክብሮም ናይ ወያነ እዩ ዝብል ኣብኡ ብዙሕ ኣይደክምኒ። ድላይኩም እቶም ከምኡ ዝብል ድላዮም ክብሉ ክእሉ እዮም። ብዙሕ ኣየዳኽመንን እዩ። ነቲ ኣነ መን እንታይ በለ ኣይኮነን ዘገድሰኒ፣ ኣነ እንታይ ኮንኩ እዩ ዘገድሰኒ። እንታይ ኮይነ ይመፅእ ኣለኹ፣ እንታይ ኮይነ ቀርብ ኣለኹ፣ ታሪኸይን ዘመነይን ምስክር ዘይኮነ ዘረባ ስለ ዝኾነ ኣይደኽመሉን እዩ። ክብሮም ኣውራጃዊ ዝበሃል ዘረባ ኣሎ፣ ፀቢብ እዩ፣ ብኣውራጃ ይሰርሕ ዝበሃል ዘረባ ኣሎ። እዚ እውን ኣይሃልከሉን እየ፣ ከምኡ ክብል ይኽእል እዩ። ኣነ ብልክዕ ምጥርናፍ ማሕበር ኣከሎ ጉዛይ፣ ሲቪክ ማሕበር ኣከሎ ጉዛይ ሙሉእ ብሙሉእ እየ ዝቃለሰሉ። ጥርነፍ ኣለዎ፣ ማሕበር ሰራይ ኣሎ፣ ማሕበር ሓማሴን ኣሎ፣ ማሕበር ኣከሎ ጉዛይ ኣሎ። ሽግር ኣይኮነን ንዓይ። ፖለቲካዊ ውድብ ዝገበረ ናይ ኣከሎ ጉዛይ ጥርናፈ ከዓ የለን። ኣነ ኣብዚ ኣነፂረ ዘቐምጠልኩም ይኣክል እቲ ናይ 50 ዓመት ረሳሕ ጉዕዞ ወዲ ኣከሎ ጉዛይ፣ ኣነ ከም ወዲ ኣከሎ ጉዛይ ነዚ መንእሰይ ናይ ኣከለ ጉዛይ ብሲቪክ ክጥርነፍ፣ ታሪኹ ክመሃር፣ ታሪኹ ክፈልጥ፣ ታሪኽ ዓዱ ክፈልጥ፣ ታሪኽ ህዝቡ ክፈልጥ ይሰርሕ። ኣብ ልዕሊ ማንም ኣውራጃ ፀምበለል ክብል ከም ዘይትግን ፍቓደሊ ደቂ 15 16 ዝቐበርክዎም ካብ ኩሉ ኣውራጃ ስለ ዝኾኑ። ኣነ ግን ከም ኣከለ ጉዛይ፣ ከም ተወላዲ ኣከለ ጉዛይ ኣቦታተይ ሰብ ቅያ እዮም። ማእከል ስልጣኔ ኣብኦም ዝተደኮነ ህዝቢ እዮም። ታሪኾም ዓቢ ዝኾኑ፣ ዓቢ ውርሻዊ ሃብቲ ዘለዎ መሬት እዩ። መሬት ኣከለ ጉዛይ ንኩሉ ሃብቲ ንሙሉእ ኤርትራ ይትረፍሲ ወላ እውን ንኸባቢና ከይተረፈ ማእከል ስልጣነ ታሪኽን ዘለዎ እዩ። ኣብ እዋን ብኢድካ ዘይፀሓፈሉ ፒሮን ወረቐትን ኣብ ዘይነበረሉ ኣብ መበል 17 ክፍለ ዘመን ሕጊ ኣድግናን ተገልባን ዑናይን ሎጋይን ካብዚ ሎሚ ምዕራባውያን ሃገራት ዲሞክራሲ ኢለንኦ ዘለዋ ዝውሕልልን ዝፀፍፍን መሰል ሰባትን እንስሳታትን ከይተረፈ መሬትን ዘቐመጠ ሕግን ዳባ ዘለዎ ህዝቢ ምዃኑ፣ እዚ ንኤርትራ እውን ሃብታ ምዃኑ ኣነ ንደቂ ኣከለ ጉዛይ ንኣሽቱ ደቀይን ኣሕዋተይን ይመክር ይምዕድ። እዚ ማለት ካብ ሕጊ ለገጭዋ ወይ ካብ ሕጊ ሸውዓተ ዓንሰባ ዝበለፀ ሕጊ ኣለና ማለት ኣይኮነን። ከምኡ ጌርና ታሪኽ ምውርራስ ሓላፍነትና እዩ። ኣብ ውሽጢ እዚ ሃገር እዚ ኣውራጃነት መን እዩ ኣምፂእዎ? ክሳዕ ሎሚ ኣነ ከም ክብሮም ኣብ ህዝቢ ኤርትራ ኣውራጃዊ ፍልልይን ፅልእን ቅርሕንትን ኣሎ ዶ የሎን እንተኢሎምኒ የሎን፣ ዜሮ እዩ። ኢሳያስ ጉጅልኡን 50 ዓመት ሰሪሖምሉ። ተሓተቱ ከዓ እሶም እዮም። ኣነ ዝብል ዘለኹ ኢሳያስን ግሩፕኡን ሓማሴናይ ኣይኮነን፣ ሰረወታይ ኣይኮነን፣ ኣከለ ጉዘታይ ኣይኮነን። ዝሕተት ኣብኡ ክፀንሓና እዩ። እቲ ጉድ ኣብኡ ክፀንሓና እዩ። እዚ ኣብዚ ንዛረቦ ኣይኮነን ጉድ። ብኡ እየ መፂአ ኣነ። ሸውዓተ መዓሙቕ ዝኣተወ ጉድ ኣሎ ብኤርትራ እተገብረ። ከይተሰከፍኩ ከዓ ዝዛረቦ ኣሎ ኣብዚ። ብፍላይ ንደቂ ሰራየን ንደቂ ሓማሴን ኣሕዋተይ ክዛረቦ ዝደሊ። ፕሊስ ኣውራጃነት ኢልኩም ንነገር ኣይትሸፍንዎ። ግልፂ ክነግረኩም፣ እንተ መርድእ ክኾነኩም፣ እንተ ትፈልጥዎ ኮይንኩም፣ ህዝቢ ኣከለ ጉዛይ ሎሚ ኣብ ዓዲ የለን። ተወዲኡ ህዝቢ ኣከለ ጉዛይ። ተወዲኡ ህዝቢ ኣከለ ጉዛይ። ወፂኡ ሃዲሙ እዩ ካብቲ ዓዲ ሰንቢዱ እዩ። እወ ልዕሊ ሓማሴንን ሰራየን። እወ ልዕሊ ሓማሴንን ሰራየን ጠቕሊሉ እዩ። ቀባሪ የለን ኣብ ኣከለ ጉዛይ። ጠፊኡ እዩ። እዚ ከዓ ብመደብ ህግደፍ ዝስርሓሉ ዘሎ ነገር እዩ። ኖ ሓማሴን ዝገበሮ ይኮን፣ ኖ ሰራየ ዝገበሮ ይኮነን። ፔሪየድ። ስለዚ ኣሕዋት ኣረዳዳእኹም እቶም ቁሩብ ዓኪሱ ዘሎ እርያ ኣብልዎ። ብዛዕባኻስ ኣይትዛረብ ኣይትበሉኒ። ብዛዕባ ዕትብትኻስ ኣይትዛረብ ኣይትበሉኒ። ብዛዕባ ትፈልጦስ ኣይትዛረብ ኣይትበሉኒ። ቃንዛይ ቃንዛኹም፣ ቃንዛኹም ቃንዛይ ክኸውን ክኽእል ኣለዎ። እምበኣርከስ ኣውራጃዊ ሕማም ኣብ ህዝቢ ኤርትራ የለን። ኣውራጃዊ ሕማም ኣብ ህግደፍን ኣብ ተደናገፅቱን እዩ ዘሎ። ኣብዚ ኣነ ቀሚጠልኩም ነይረ፣ ሓድሽ ኮይነ መፂአ፣ ህይወተይ ከመዓራሪ፣ ንዓይ ህይወተይ ዘመዓረረ ኢለ ደቂ ሓማሴን እዮም። ሽሞም ክነግረኩም ክእል እየ፣ ኣብርሃምን ዳንኤልን ዝበሃል። ንዓይ ካሽ ገዚኦም ትራክ እዮም ኣረኪቦምኒ፣ ሓዳሽ ትራክ እዮም ሂቦምኒ። ኣነስ ነዚኦም ዲየ ክወግእ? ነዚኦም ዲየ ክፀርፍ? ነዚኦም ዲየ ከዋርድ? ወይስ ነቶም ክልተ ደቀይ ደቂ ሰራየ ክበልዕ? እዚ ግደፍዎ፣ ኣይንዳኸመሉ። ብወገነይ፣ እዚ ይመስል እቲ ኣመለኻኽታይ። ንዓኹም ክገድፈልኩም እየ፣ እቲ መስመር፣ ተሓቱኒ፣ ዓቕመይ ዝከኣል ክምልስ እየ። ቀይሕ መስመር ከይተሓላለፍና ብምክብባር ንስኒትን ሓድነትን ኣብ ግምት ዘእተወ ምርድዳእ ክኾነልና ይምነ። ብሩክ መዓልቲ። ኦኬ፣ ታንክ ዩ፣ ኣቶ ክብሮም ወልደ ሚካኤል። ስማዕ ኩሉ ተኸታተልትና፣ ቅድሚ ናብ ህዝቢ ሕቶታት ምስጋርና፣ ጎተና ትሰምዓኒ እንተለኻ፣ ክትፅመሙን ኢኹም ኣብ ሪጋ ዘለኹም። ጎተና ትሰምዓኒ እንተለኻ ምልክት ክትበኒ። ጎተና ጎተና ሰምዓኒ ክህሉ ተስፋ ገብር። ሶሪ፣ ታንክ ዩ ጋሻና። ሶሪ ኣብ ሪጋ ዘለኹም ቅድሚ ናብ ናይ ገዛ ሕቶታት ተሳተፍቲ ምሃብና። ጎተና ኣለኻ ዶ? ጎተና ጎተና ኣርሒቑ ተሲኡ ኣሎ ማለት። ኣለኹ ኣለኹ ኣለኹ፣ ሰምዓካ ኣለኹ። ኦኬ፣ ቅድሚ ንተሳተፍቲ ዕድል ምሃብና ብገዛ ዝቐርብ ሕቶታት ብኣኻ ገይሩ ክቐርብ ስለ ዝኽእል፣ እተን ዘለዋ ሕቶታት ናይ ገዛ ከተቕርብ ንጋሻና መጀመርታ። እሞ ብኣኻ ዝቐርብ ሕቶ ከይህሉ መጀመርታ ዓመፅ ከይከውን። ገዲፈ ኣለኹ ናባኻ፣ ብድሕሪ ናትካ ወዲ። ኦኬ፣ ሕራይ የቐኒለይ። ኦኬ፣ የቐኒለይ ገዛና ነዚ ዕድል እዚ፣ ነዚ ገዛ ወኪለ ሕቶታት ናይዚ ገዛ እውን ከቐርብ ዝሃብኩምን ዕድል የቐኒለይ። ካብኡ ቀፂለ ኣቶ ክብሮም ንዝሃብካና ንእሽተይ ታሽሙ ኣረኣያኻን ብዘለካ ሓበሬታን ነዚ ፕሮግራም ነዚ ናይ ዋሽንግተን ዲሲ ከመስግነካ ይፈቱ። ማዕረ ማዕሪኡ ነዚ ገዛ ወኪለ ዘቕርቦ ዘለኹ ሕቶታት ክትቅበለኒ ፍቓድካ እንተኮይኑ መጀመርታ ፍቓድካ ክሓትት ደሊ። ያ፣ ሰምዓኒ ኣሎ ድዩ የሕዋት? ጋሻና ሰምዓኒ ኣሎ ድዩ ኣቶ ክብሮም? እወ፣ ሰሚዐካ ሓደ ሓደ ገይረልካ። ኦኬ፣ ስለ ዘይርእዮ እየ። ጎተና፣ ኦኬ፣ ቴንክ ዩ። ሕራይ። ስለ ዘይርእዮ እየ። ኦኬ፣ ፀገም የለን። ቴንክ ዩ። የቐንየለይ። ወል፣ ኣብቲ ዘቕረብካዮ ኣስተምህሮ ርእይቶይ ዳሕራይ ክህበሉ እየ። ከም ነዚ ገዛ ወኪለ ዘይኮንኩስ ብውልቂ። ሕጂ ግን እዚ ገዛ ሂብኒ ብዘሎ ሓላፍነት መሰረት፣ ኣብዚ ናይ ዋሽንግተን ዲሲ ኣመልኪቱ ብቐጻሊ ክንዘራረበሉ ዝጸናሕና ይኹን፣ ብዓብዩ ግን ኣብቲ እስኻ ቀቅድሚ እቲ ሲምፖዚየም ምክያዱ ዝሃብካዮ፣ ኣብ ህዝቢ ዘርጋሕካዮ ሓበሬታ ኣመልኪተ፣ ልክዕ ንዕኡ እንዳበልኩ ክሓተካ ክፍትን እየ እሞ፣ ምናልባት ኣብ መጀመርያ ክብለካ ዝደሊ፣ እስኻ ልክዕ ምስ ኣውጻኻ ፕሮግራም ተለዋዊጡ፣ ለውጢ ናይ ፕሮግራም መፅዩ። እሱ ድማ እንታይ እዩ? እቶም ክልተ ተዓዲሞም ዝነበሩ ዕድሚኦም ክስረዝ ከም ዘለዎ ተገይሩ። እቲ ዝተዋህቦ ምኽንያት ከዓ ህዝቢ ይቃወም ስለ ዘሎ ዝብል እዩ። Podcast download completed. ኦኬ። ስለዚ ህዝቢ ይቃወም ስለ ዘሎ ናታትኩም ምምፃእ ኣይከድልን እዩ ተባሂሉ ንኣምባሳደር ዓንደ ብርሃንን ንዶክተር ሳልሕ ኑርን ተነጊርዎም፣ ብኡ መሰረት ከዓ ኣይቀረቡን። እቲ ስኻ ዘቕረብካዮ ሓበሬታ ነብስኻ ብምውካል ዲኻ ኣቕሪብካዮ ዋላስ ብድሕሬኻ ልክዕ ነዚ ናትካ ዝደብሉ ፔቲሽን ዝፈረሙ ወይ ገለ ህዝብታት ኣለውኻ፣ ብከተማታት ይኹን ብስቴት ይኹን ወይ ብገለ ንዓ እስኻ ትውክሎም ህዝብታት ስለ ዝነበሩ ድዩ ሚዛኑ ዝያዳ ዛይድ ዘጢጡ ስጋዕ ውሳኔ ንምቕያር ኣብፂሑ ወይስ ውልቅኻ ኢኻ ሂብካዮ እቲ ሓበሬታ? ማለት እቲ ርእይቶስ ናትካ ውልቃዊ ርእይቶ ነቐፌታ ድዩ ነይሩ ዋላስ ህዝቢ ብድሕሬኻ ንዓኻ ዝወከለ ነይሩ እዩ? እዚኣ ምናልባት ቁሩብ ተብርሃለይ ምደለኹ ኣነ መጀመርታ፣ ድሕሪኡ ናብ ተኸታተልቲ ገለ ኣርባዕተ ሓሙሽተ ሕቶታት ክንከይድ ኢና ማለት እዩ። በዚኣ ክጅምር ግን። ቴንክ ዩ። ኦኬ፣ ግርም። እዚኣ ዘቐመጥካያ ርእይቶስ ብድሕሪኻ መን ኣሎ እዩ እቲ ዘረባ። ሓጻር እያ። ሎሚ ኩልና ኤርትራውያን መተዓልልቲ ኣለውና፣ መቃለስቲ ኣለውና። ብጥርኑፍ ክኸውን ዘይብጥርኑፍ ክኸውን ንዝመፁ ሓሳባት ንዛተየሎም፣ ተዛቲና እዚኣ ፅብቕቲ እያ፣ እዚኣ ሕማቕ ንበሃሃል። እዚ ኩሉ ኤርትራዊ ዝገብሮ እዩ። ኣነ ከዓ ከም ኩሉ ኤርትራዊ ኣብ ኩሉ ኣለኹ ማለት እዩ። እቲ ዘቐመጥ ክእርማ ቁሩብ ከብርሃልካ ክብሮም ሓወይ፣ ኦኬ። ከብርሃልካ። እታ ድብለካ ዘለኹ ኣነ ብድሕሬኻ መን ኣሎ ኣይኮነን። እንታይ ዳ? እስኻ እዚ ሓበሬታ እዚ ምስ ሃብካ ህዝቢ ተቃዊምዎ ኣሎ። ምምፃእ ናይ ኣምባሳደር ዓንደ ብርሃንን ናይ ዶክተር ሳልሕ ኑርን ብህዝቢ ተቐባልነት ኣይረኸበን እዩ ተባሂሉ። ሕጂ ኣይ ቲንክ እቲ ዝበዝሐ ዝለዓለ ንሕና ዝረኣናዮ ናትካ ሓበሬታ እዩ፣ ናትካ ተቃውሞ እዩ ነይሩ ኣብ ሚድያ ወፀ። ካልኦት እውን እንድዒ ነይሮም እንተኮይኖም ሓደ ክልተ እንድዒ። ግን ብጥርኑፍ ብህዝቢ ዝወፀ ርኡይ ተቃውሞ ኣይሰማዕናን እሞ እስኻ ምስ ኣውፃእኻ ህዝቢ ተቃዊሞ ምባሎም እስኻ ንህዝቢ ዲኻ ወኪልካ መፂኻ ዋላ ንውልቅኻ ኢኻ? ውልቅኻ ዲኻ ትውክል ዋላስ ህዝቢ ኢኻ ትውክል? ሕጂ ምስ ድሕሬኻ ሰብ ኣይትዛረብ ኣይተዕልል፣ ብድሕሬኻ ከምኡ ዓይነት ሓሳባት ዘለዎ ኣሎ ድዩ የለን፣ እሱ ይኮንኩን ኣነ ከፃርድ ደልየ። ግን ኦኬ፣ ተረዲእካ፣ ተረዲእካ ኣሎ። ኦፊሻል ሪፕሬዘንቴሽን ዝሃበካ፣ ኣብ ክንዳና ኮንካ ተጣቢቕካ እዚ ጉዳይ ኣትርፈልና ዝበለካ ህዝቢ ኣሎ ድዩ? ድሕሪ ነይሩ ቁፅሩ ክንደይ ይበፅሕ? እሳ እያ ክሓተካ ደልየ። Thank you። ኦኬ፣ ተረዲእካ ኣለኹ። ዜርካ ዜርካ ናበይ እቲ ሕቶ ንሕና ኢኻ መን እዮም ንሕና ኢኻ ክትብለኒ እቲ ዝመፅእ ዘሎ ሕቶኻ ተረዲኦ ኣለኹ። ኣነ ብውልቀይ ዝወሰድክዎ ስጉምቲ እዩ። የቐንየለይ። Thank you። የቐንየለይ ክብሮም ሓወይ። እሞ ሕጂ ናብተን ተኸታተልቲ ሕቶታት ክነብል ኢና። ኦኬ፣ ኦኬ። በሉ ናብተን ተኸታተልቲ ሕቶታት ክነብል። ክብሮም ሓወይ እንተኽኢልካ ኖት እንዳወሰድካ ስምዓኒ። ካብኡ ንክወፅእ ዝኽእል ሕቶታት ኖት እንዳወሰድካ ስምዓኒ ኢኻ። Go to bookmark. ኦኬ። One. ኦኬ፣ እዚኣ ቀዳመይቲ ሕቶ ክትከውን እያ። ካብቲ ናትካ ዘቕረብካዮ መደረ እዩ። ካብቲ ብቐዳማይ ዘቕረብካዮ መደረ እዚኣ ቀዳመይቲ ክትከውን እያ። ካብ ወፂና ዶክተር ፅጋብ፣ ዶክተር ፅጋብ ብባህሪኡ ኣብ ምፅያቕን ኣብ ምዕሽክዕላልን ብደም ህዝቢ ዝፃወት ዘሎ ክፉእ ሰብ እዩ። ዶክተር ፅጋብ ኣኪብዋ ዘሎ ጉጅለ ብምልእታ ኢሳያስ ክህረም የብሉን፣ ምስ ኢሳያስ ተረዳዲእና ተዛቲና ኢና እናኣልዮ እትብል ጉጅለ ሒዙ እዩ ናብ ናይ ዋሽንግተን ዲሲ ኣኼባ መፂኡ ዘሎ። ብውሽጢ ከዓ ዝኸዶ መስርሕ ኣለዎ። ክሳዕ ሕጂ ንህዝቢ ዘየፍለጦ እንታይ ይደሊ ከም ዘሎ ህዝቢ ኦኬ፣ ዶክተር ፅጋብ፣ ኣብቲ ናይ ፖለቲካዊ ቃልሲ ኣነ እውን ኣፈላላይ ኣለኒ፣ ኣይንሰማማዕን። ግን ብመሰረቱ ከም ድላይ ፍትሒ ሓወይ እምበር ከም ኣባል ህግደፍ ከም ፀያቂ ርእዮ ኣይፈልጥን እየ። ካብ 2012 ኣትሒዝና ንፋለጥ። ብርግፅ መሳርሕቲ ኣለውዎ። እቶም መሳርሕቲ ካብ ናተይ ዝተረኣየ ዝተፈለየ ኣረኣእያ ክህልዎም ይኽእል። ኣብ ሓደ ግዜ ንሕና ኢትዮጵያ ምኻድ ኣይፅቡቕን ንብል ነርና፣ ንሳቶም ከዓ ኢትዮጵያ ምኻድ ፅቡቕ ይብሉ ነይሮም። እዚ ኣብ ቃልሲ ክረአ ዝኽእል ፍልልያት እዩ። ካብኡ ሓሊፉ ግን ዶክተር ፅጋብ ናይ ህግደፍ ልኡኽ እዩ ወይ ከዓ ከምኡ ተሓባባሪ እዩ ዝብል በፍፁም በፍፁም ንዓይ ከእምነኒ ኣይከኣለን። ብኸመይ ክተእምነኒ ትኽእል? ጭብጥኻ እንታይ እዩ? Thank you። ኦኬ፣ ሓንቲ ሕቶ ሓትካን ዘለኻ እንድሕሪ ተቋራሪፁ ዘይተሪፉ ብዛዕባ ዶክተር ፅጋብ ሲ ዘቐመጥካዮ ዝብል እዩ። ሓደ ዶክተር ፅጋብ ኣብዚ መፂኡ ክሓተኒ ነይርዎ። ንስኻ ናይ ዶክተር ፅጋብ ተወኪልካ ክትሓተኒ እውን ኖ፣ ኖ፣ ጋሻና እንዲኻ ዘለኻ፣ ጋሻና ኢኻ ዘለኻ ክብሮም። ጋሻና ስለኻ ንሕና ናይ ዶክተር ፅጋብ ተወከልቲ ኮይና ኣይኮንና፣ ገለ ኣይኮንና። እስኻ እውን እኮ ንዶክተር ፅጋብ ትብል ኢልካ ክትከሶ እውን እኮ ቁኑዕ ኣይኮነን። እዚ ገዛ እዚ ሚድያ እዩ። ከም ሚድያ መጠን ከዓ ኣብዚ ጉዳይ እዚ በደል በፂሑ ክኸውን ይኽእል እዩ ወይ ከዓ ክንጥንቀቕ ኣለና። ዶክተር ፅጋብ መን እዩ? ናይ ህግደፍ እንተኮይኑ ክንጥንቀቐሉ ኣለና። እንታይ ስለ ዝረኸብካሉ ጭብጢ ኢኻ ከምኡ ኢልካዮ? ኣየናይ ጭብጢ እዩ ዘለካ? ንዶክተር ፅጋብ ሲ ከምኡ ዓይነት ጌርካ ክትከሶ እንታይ ጭብጢ ስለ ዘለካ እዩ? እቲ ጭብጥኻ ንገረና፣ ክንጥንቀቐሉ። ምክንያቱ ደላይ ፍትሒ እዩ፣ ንኩላና ውክለና እዩ ማለት ምሳና ስለ ዘሎ ክንጋገ ንኽእል ኢና ንቐፃሊ እንድሕር ሓቅኻ ኮንካ በዚ ጉዳይ እዚ። Thank you። ሕጂ እውን ደጊመ ናብ ሕቶኻ ክምለስ ከለኹ፣ ሚድያ እዩ እዚ። ኣብዚ ሚድያ መፅየ ክምልስ ከለኹ እንታይ ከም ዝምልስ እፈልጥ እየ። እቲ ሕቶ ከዓ እንታይ ዝሓዘ እዩ እውን ንሱ ኣብ ግምት እትየ እየ ዝምልስ። ዶክተር ፅጋብ ብመሰረቱ እዚ ናይ ዶክተር ፅጋብ ምስ ናይ ዓንደ ብርሃን ዝተሓሓዘ ጉዳይ ዝመፅእ፣ ከም ቃልሲ ምስ ትንሳኤ ኤርትራ እዩ። ትንሳኤ ኤርትራ ከዓ እሱራት ይፈትሑ፣ ቅዋም ይገበር፣ እቶም ኣዕኑድ ናይ ዲሞክራሲ ዝበሃሉ ንሶም ክግበሩ ኣለዎም። እዚ ጎነፃዊ ሓይሊ እውን ዘይኣምን ሰብ እዩ። ተጠዊ ከዓ ምስ ናይ ዓንደ ብርሃን ወይ ናይ ዓንደ ብርሃን ምባል እውን ጠጠው ከብሎ ምስ ናይ ዓዲ እንግሊዝ ሲምፖዚየም ተኣሳሰረ ዝኸይድ እዩ። ንሱ ጥራይ ዘይኮነ ካብቶም ቀንዲ በተንቲ ናይ ስምረት ዝነበረ እዩ። ኣብ ታተይ ማለት እንድዩ ኣብ ኣትላንታ መፂኡ፣ መሰሰና እዮም መፂኦም። ስኒት ሰሚናር ካብ ዘካይደሉ ዝነበረ ግዜ ብምሉኡ እቲ ናይ ስኒት ይመልእዎ ነይሮም። ኣሰና ሃዲሙ ኸይዱ። ሓንቲ ክትገብር ኣይትኽእልን ኢኻ ምስ ተባህለ ብህዝቢ ዶክተር ጽጋብ ይመልእ ነይሩ። ተሓቲቱ እንታይ ኮንካ ዘይተሕልፎ ምስ ተባህለ እዚ እኮ ስርሐይ ኣይኮነን ኢሉ ዝመለሰልና እዩ። ኣብዚ ናይ ኣትላንታ፣ I mean ናይ ዋሽንግተን ዲሲ ዝካየድ ዝነበረ ከዓ ገዚፍ ዕንወት ካብ ዘስዓቡ ቀዳማይ ተረቋሒ ንሱ እዩ፣ ሓደ ሰብ እዩ። ስለዚ እዚ ኩሉ ዝነበረ ከዓ ኣገልግሎት ህግደፍ እዩ። ካብዚ ንላዕሊ ንህግደፍ ምግልጋል ዋላ ሓንቲ የለን። ኦኬ። ብዛዕባ ክትጥንቀቀሉን ከይትጥንቀቀሉን፣ ብዛዕባ ኣፍልጦኻ ምስኡን ዘይኣፍልጦኻን እዚ ንዓይ ኣይምልከተንን እዩ። ክትጥንቀቀሉ ተኸታተሎ፣ ተኸታተለኒ፣ ይከታተለካ። ኣነ ብሕፅር ዝበለ ኣብዚ ሓንቲ ነገር ከረጋግፀልካ። ኣምባሳደር መን ኢኻ ትብሎ? እዚ ኣምባሳደር ኣብ ኤርትራ፣ ናይ ኤርትራ ኣብ ፈለማ ግዜ ኣብዚ ዋሽንግተን ዲሲ ዝነበረ፣ ግብዚ ኬንያ ዘሎ፣ ሽሙ ኣጥፍኤ ኣለኹ። ኤኒወይ፣ ሸውዓተ ሰባት ኣብ ኣሜሪካ ዝወደቦም ኣለዉ። ሓደ ካብኦም ኣብዚ ገዛ ዘሎ። ክሳዕ እዚ ሓበሬታ እዚ እንኮላይ ዘለኒ ሰብ እየ ክነግረካ። ናበይ ይኸይድ ኣሎ? ኣነ ኣይኮንኩን ክቃለስ ከለኹ ብፆት ኣለውኒ። ብኩሉ ሓበሬታ ኣለኒ። ክቃለስ ከለኹ ሱቕ ኢለ ኣይወፅእን እየ። ንዶክተር ፅጋብ ስቕ ኢልና ከምዚ ኮናን። ዶክተር ፅጋብ ክልተ ግዜ ደዊለ ዛሪበ እየ ኢለካ። ኪነውዚ ግን ኣይክኸይድን እየ። ክልተ ግዜ እዚ ዕንወት እዩ፣ እዚ ኣገልግሎት ንህግደፍ እዩ፣ ጠጠው ኣብል ኢለ እየ። ሱቕ ኢለ ኣይኮንኩን ተዛሪበ እየ። ቀፂልዎ። ነዚ ቀፀሎ እንታይ ትብሎ? ኣገልግሎቱ ንህግደፍ እዩ ዘሎ፣ ኣገልግሎቱ ንፍትሒ ኣይኮነን። ስለዚ እዚ እቲ መበገሲ። ኦኬ፣ ሕራይ። በቃ ሕጂ እንታይ ኢኻ ትብለና ዘለኻ? ቴና ኣቕሪብካልና ዘለኻ፣ ኣነ ሰሚዐን ኣለኹ። ንህዝቢ ከዓ ፍርዲ ንገድፎ። ማለት ሲ፣ እዚአን ዝጠቐስካየን ኩለን ንሓደ ተቓላሳይ ናይ ህግደፍ ዕሱብ ወይ ተለኣኻይ ወይ ገለ ከብሎ ይኽእል ድዩ ኣይክእልን? ሕጂ ፍርዲ ናብ ህዝቢ ንገድፎ። ኣነ ከዓ ዳሕራይ ርእይቶ ኖ፣ ኖ። ክህብ እየ ማለት እዩ። ጎሚዳ፣ ኣታ ኣባ ጎተና። እወ። ጽናሕ፣ ቅድሚ ሓንቲ ነገር ከረጋግጸልካ። እወ። ኣብ ናተይ ትግርኛ ኣቲኻ ኣይተመዓራርየለይ። ኖ፣ ኖ፣ ወይ ሓንሳብ ኣነ ኣወዳእኒ። ኣይኮንኩን ዝመዓራርየልካ ዘለኹ። ኣወዳእኒ። ኣነ ኣይኮንኩን። ንህዝቢ ፍርዲ ንገድፎ እየ ዝብለካ ዘለኹ ኣነ። ማለት ጽናሕ፣ ብኸምኡ ክትከይድ ኣይትኽእልን ኢኻ ምሳይ። እወ። ብኸምኡ ክንዘራረብ ኢና። ኣነ ዝተዛረብክዎ እወ። ህዝቢ ድዩ እወ። ክፈርዶ፣ ህዝቢ ድዩ ከይፈርዶ? መጀመርያ ኖ፣ ኖ፣ ህዝቢ ኣብ ቅድሚ ክፈርዶ። ህዝቢ እንዲና፣ Oh my ኣብ ቅድሚ God። ህዝቢ እንዲና ንሓተካ ኣወዳእኒ። ዘለና። ኣብ ቅድሚ ክብሮም። ህዝቢ ይዛረበካ ስለ ዘለኹ፣ እወ። መጀመርያ ንቃላተይ ከይትውስኸሉ፣ ከይተጉድለሉ፣ መጽሓፍ ኣየጉድል ኩሉ ስምዓኒ፣ ኖ፣ ኖ፣ ትውስኽ ደሓን፣ ኣለኻ። እንድሕር ኣጉዲለ፣ እንድሕር ወሲኸ ኮይነ ንገረኒ ሕጂ፣ ኣብዛ ሕጂ ዘለታ፣ ኦኬ። ዘላታ። ኦኬ? እንታይ ኢልካ? እንተዘይኮይኑ ግን ብሓንሳእ ስለ ዘለና እንታይ ህዝቢ ኢልካ? ስለ ዝሰምዓና ዘሎ፣ ህዝቢ ስለ ዝሰምዓና ዘሎ፣ ኣብዚኣ ይቕዳሕ እውን ስለ ዘሎ፣ ይቕዳሕ ኣሎ። ኣነ ንስኻ ንዛረቦ ዘለና ይቕዳሕ ኣሎ። ላይቭ ኣብ ፌስቡክ ይስማዕ ኣሎ። ስለዚ ኣነ እንታይ እየ ዝብለካ ዘለኹ መስለካ? እስኻ ኣነ ሓቲተ፣ መልሲ ሂብካ ኣለኻ። ፍርዲ ናብ ህዝቢ ንገድፎ ኢለካ ኣለኹ ኣነ። እንታይ ኢልካ ተዛሪብካ? ድገሞም፣ እስኻ እምነትካ እዩ፣ እምነትካ እዩ። እንታይ ኣነ ከዓ እምነተይ? ርእይተ፣ ኣነ፣ እንታይ እስኻ ዶ? እምነተይ? እወ። በቃ እስኻ ንስምረት ስለ ዘፍረሰ። ኣብ ርእይቶ ከይንሰግር መታን ደሓን፣ ጎተና እቲ ሕቶ ቀሪቡ እንድዩ፣ ንሕና ሰሚዕና ኣለና እውን መልሲ ሕቶ። በቃ ኣነ ከምኡ እኮ ዝብል ዘለኹ፣ እቲ ፍርድስ ናብ ህዝቢ ኩላ ተሰሚዓ ኣላ፣ ኩሎም ተሰሚዑ ኣሎ። ዝበልካዮ፣ ኣነ ዝበልክዎ ተሰሚዑ ኣሎ። ንዓይ ማለት ኣነ ተጋጊኻ ክብለኒ ክእል እዩ ህዝቢ፣ ወይ ንዓኻ ተጋጊኻ ክብለካ ክእል እዩ። ናብ ህዝቢ ንግደፎ እቲ ፍርዲ። ሕቶ ኢና ንቐይድ ዘለና፣ በቃ፣ ታሽቡ ይኮነ። ናብታ ትቕጽል ዘላ ሕቶ ኪደ፣ እዘን ሕጂ ሰለስተ ተኸታተልቲ ነገራት እየን፣ ተመሳሰልቲ እየን። ናብኡ ኪደ ኣነ። ቀጽል። Go to bookmark. Two. ኣብ ዋሽንግተን ዲሲ ዓንደ ብርሃን ሓንቲ መግለጺ እንተ ደኣ ፈቲኑ ግን ዘሎ ሽግር ከቢድ ምዃኑ ካብ ብሕጂ ነጠንቅቕ። ምንም ሓላፍነት ብሕጋዊ ይኹን ብሞራላዊ መገዲ ዓንደ ብርሃን ማለት ኣካል ናይታ ቀንጻሊት ሕብእቲ ሰልፊ ዝለዓለ ኣመራርሓ ዝነበረ ወዲ ባካሮ ሓንቲ ሓጢኣት ዘይብሉ ይቕረ ክሓትት ከሎ ይቕረ ሕተት ተባሂሉ ዕጭ ሓንፈፍኩ፣ ዕጭ ሓንፈፍኩ ዝበለ ትማሊ ንG15 እዚ ከማን ሕያዋይ መንግስቲ ኮይኑ እምበር ክሞቱ እዩ ዝግብኦም፣ ክቕተሉ እዩ ዝግብኦም፣ ኣብ ውሑስ ቦታ ቀሚጥናዮም ኣለና ዝበለ ትማሊ ንተምሃሮ ንመምህራን ዩኒቨርሲቲ ኣስመራ ብምጽልጻል ነዛ ኩሉ ምሁር ደቂ ኣኮሎጉዛይ ካብ ዓዲ ከም ዝወጽእ ዝገበረ ኦኬ፣ እዚኣ እታ ቀዳመይቲ እያ። Go to bookmark. 3. ንሕና ኣብ ኣሜሪካ እንቕመጥ ኤርትራውያን ዜጋታት ናህና ሲምፖዚዮም ብዝኾነ መለክዒ ንኣሜሪካ ዘለና ኤርትራውያን ካብ ዓዲ እንግሊዝ ዝመፀ ኣባል ሕብእቲ ሰልፊ ላዕለዋይ በዓል ስልጣናት ዝነበረ ብፆቱ ዝኸሓደ ኣኼባና ኣይከፍተልናን እዩ። ነጠንቅቕ ኣለና። ዕግርግር ከይፍጠር ብሰላም ክውዳእ ኢና ንደሊ። Go to bookmark. 4. ዓንደ ብርሃን ኣብዚ ገጽካ እንተዘይመጻእካ ዝሓሸ እዩ። ሰሎሙን ካብዚ ክፉእ ናይ ህግደፍ ኣሰራርሓ ወጺእካ ገዲፍካልና እንትኸድካ ንደንበ ፍትሒ ነቲ ኣዳራሽና ክትስይቕ መጺእካ ዘለኻ ዝሩቕ ውጻእ። ሕጂ ኣብዚአን እዘን ሰለስተ እዚአን ቁሩብ ሕቶ ከልዕለልካ እዮም ሓወይ። ካብ ሕቶ ተልዕለለይ። እዋ፣ ሓንሳእ ንዓይ ዕድል ሃበኒ። ክሓትት ምሽ ተቐቢልካኒ ኣለኻ፣ ምሽ ሓቀይ? ክሓተካ ተቐቢልካኒ ኣለኻ። ስለዚ እተን ደስማዕኩኻ ብግቡእ ሰሚዕካዮ እንተ ደኣ ኮንካ ኣብአን ሕቶ እሞ ክምስርት ትህቦ ርእይቶ እንተለካ እውን ሓዊስካ ድላይካ ርእይቶ ክትህብ ትኽእል ኢኻ። እተን ሕቶይ ግን ተቐበለኒ። ኦኬ። ጸሓፈን ኖት ውሰድ። ኣብዚአን ሓደ እንታይ ጌርካ ኣለኻ? ሓይሊ ተጠቒምካ ኣለኻ። ዕግርግር ክጅመር እዩ ኢልካ ኣለኻ። ክመፁ ከም ዘይብሎም ኣዝዩ ጥቡቕ መጠንቀቕታ ኣሕሊፍካ ኣለኻ። ክልተ ግዜ ሰለስተ ግዜ ኢኻ ደጊምካዮ ዘለኻ ኣብዚ። ሓደ። ካልኣይ ንዓንደ ብርሃን እንታይ ኢልካዮ ኣለኻ? ኣብ ትማሊ ኣባልታ ቀንጻሊት ሰልፊ ዝነበረ ኢልካዮ ኣለኻ። ኢትስ ኦኬ፣ ጽቡቕ። ካልእ እንደገና ኣብቲ ናይ ኣስመራ ዩኒቨርሲቲ ዝነበረ ናይ 93 ኣብኡ እውን ብዙሓት ደቂ ኣኮሎጉዛይ ካብ ስራሕ ዝጸልጸለ ኢልካዮ ኣለኻ። ዳሕራይ እውን ነዞም G15 ክቕተሉ ኣለዎም ኢሉ ብድፍረት ዝተዛረበ እዩ ኢልካዮ ኣለኻ። ሕጂ ኣብዚአን እየን ሕጂ ሕቶ እዩ ዘለዋ። ሓደ፣ እንታይ ዓይነት ዕግርግር ኢኻ ክትጥቀም ሓሲብካ? ንኣብነት ተዓዲሙ እንተዝመጽእ፣ እቲ ጉባኤ ዓዲምዎ ኣሎ ወይ እቶም ቦርድ ሽማግለታት ዓዲሞሞም ኣለዉ። ናትካ ድምፂ ኣይተሰምዐን፣ መፂኦም። ንስኻ በቃ ውልቀ ሰብ ኮንካ ኢኻ፣ ከምቲ ዓንቶይ ዝበልካኒ፣ ኣነ ንውልቀየ እዚ ኢለ ኢልካኒ። መፂኦም፣ እቲ ናትካ ውልቃዊ ርእይቶ ኣይተሰምዐን፣ መፂኦም። እንተዝመፁ እንታይ ዓይነት ጎንፂ ኢኻ ክትጥቀም ሓሲብካ? እንታይ ኢኻ ክትገብር ሓሲብካ? ሓደ። ካልኣይ፣ ናይ ዶክተር፣ ኖ፣ ኣምባሳደር ዓንደ ብርሃን ኣባልታ ቀንጻሊት ሰልፊ እዩ ነይሩ ኢልካ። እንድሕር እዚ ከምዚ እዩ እንድሕር ትብል ኮንካ፣ እሞ እዚ ክኹነን ኣለዎ እንድሕር ትብል ኮንካ፣ ብዙሓት ናይዛ ኣባል ናይዛ ቀንጻሊት ሰልፊ ዝነበሩ ተኣሲሮም ኣለዉ። መዓት ሚኒስተራት ገለ መዓት ሓለፍቲ ኣለዉ። እዚኦም ከ በቃ ብዘለዎ ይቀንጸሉ ዶ ትብል? ኩሎም እዚኦም ዋላ በዓል ጴጥሮስ ሰሎሙን ኣባል ናይታ ሰልፊ ነይሮም፣ በዓል ዑቕበ ብርሃ ናይታ ሰልፊ ነይሮም፣ በዓል ድሩዕ ናይታ ሰልፊ ነይሮም። ኩሎም ኮታቶም መብዛሕትኦም ተኣሲሮም ዘለዉ ኣባል ናይታ ሰልፊ እዮም። እዚኦም ከ ይቀንጸሉ ዶ ትብል? በቲ ተኣሲሮሞ ዘለዉ ኣይውፁ ዶ ትብል? ወይ ከዓ ኣብ ዝኾነ ኣኼባታት ኣይሳተፉ፣ ዕድል ኣይወሃቦም፣ መሰል ኣይወሃቦም ዶ ትብል? እንታይ እዩ ርእይቶኻ? ሳልሕ ኣብ ኣስመራ ዩኒቨርሲቲ ከምዚ ገይሩ ኣደስኪሉ ኢልካ እንታይ መረጋገፂ ኢኻ? ኣነ ሊንክ ናብዚ ገዛ ክልእኽ እየ ሕጂ። ናትካ እታ ሽሙ ሕቶ እዚአን ምስ ሓተትኩ ስጋዕ ዝምለስ ማለት እዩ። ስጋዕ ንስኻ ትምልሶ ሊንክ ክልእኽ እየ። ብፍላይ እዛ ናይ ኣስመራ ዩኒቨርሲቲ ከምዚ ገይሩ ዝተባህለት ሓበሬታ ዘይቅንዕቲ ምዃና ዝሕብር ሊንክ ክልእኽ እየ። ዝገዛ ከንብቦ እዚ ሓበሬታ እዚ። ኮሚቴ ዲኻ ነርካ ኣብታ ዩኒቨርሲቲ? ሽማግለ ዲኻ ነርካ ኣብታ ዩኒቨርሲቲ? ተማሃራይ ዲኻ ነርካ ኣብታ ዩኒቨርሲቲ? ካበይ ኢኻ ረኺብካዮ እዚ ሓበሬታ እዚ? ካልኦት ኣብኡ ዘለዉ ኣይኮነን ኣይነበረን እንዳበሉ፣ ንስኻ ግን ከምዚ እዩ ትብል ዘለኻ፣ ካበይ ረኺብካዮ? እዚኣ ሳልሰይቲ እያ። ራብዓይትን ናይ መጨረሽታን ሕቶ እያ። ኣብዚኣ ናይ ሰሎሙን ጉዳይ ሰሎሙን እዩ። ንሰሎሙን እንታይ ኢኻ ትብሎ ዘለኻ? ኣብዚ ደንበ ደላይ ፍትሒ ካብ ዝመጽእ ክልተ ወርሒ ሰለስተ ወርሒ ጥራይ ገይሩ ኢልካ ኣለኻ። ቅድሚኡ ግን ካብቶም ኣውደኽደኽቲ ናይ ህግደፍ ጥራይ ዘይኮነስ ካብቶም ቀንዲ ገበርትን ሓደግትን ነይሩ ኢልካ ጠቒስካዮ ኣለኻ። ኣነ ክሳዕ ዝፈልጦ ሰሎሙን ሃብቶም ዕለት 19 መስከረም 2018 ኣብ ቮይስ ኦፍ ኣሜሪካ ቀሪቡ ነቲ ናይ ኣኩኡ ማእሰርቲ ብትብዓት ዝተቃወመ ሓደ፣ ኣቐዲሙ ብዘርእዮ ዝነበረ ተቃውሞታት እውን ካብ ኤምባሲ ህግደፍ ከም ዝተሰጎ ዝገልጽ ባዕሉ ኢንተርቪው ገይሩ ኣሎ ሓደ። ኣብ ወርሒ ጥቅምቲ ኣብ ኒውዮርክ ኣብ ውድብ ሕቡራት ሃገራት ብምኻድ ነቲ ዘሎ ናይ ኣኩኡ ይኹን ናይ ኤርትራ ሽግራት ብምሉኡ ተቃውሞኡ ከም ዝነገረ ምስ ሺላ ኪታሩት ስፔሻል ራፖርተር ተራኺቡ እውን ምስክርነቱ ሃበ። ዕቱብ ተኣሽሙ ኣለኒ፣ ሓቂ ዝኾነ ተኣሽሙ ሓበሬታ ኣለኒ። ነዚ ሰብ እዚ ቀዳማይ ነገር ከመይ ጌርካ 2 ወርሒ 3 ወርሒ ጥራይ ገይሩ ኢልካዮ? ምክንያቱ ቅድሚ 2 ወርሒ 3 ወርሒ እሱ ናይ ተኣሽሙ ናይዛ መን ኢኻ ትብላ እዛ ናይ ሲምፖዚየም ምጅማር እዩ ኣብኡ ካብ ዝኣተወሉ እምበር ቅድሚኡ ጀሚሩ ነቲ ስርዓት ገዲፉ ኣብ ደንበ ፍትሒ ከም ዝተሰለፈን ስጋዕ ኒውዮርክ እውን ከይዱ ነኩኡን ነቲ ዘሎ ስርዓትን ከም ዝቃወም ነበረን ከዓ መረድእ ኣለና። ከመይ ጌርካ ከምዚ ክትብል ክኢልካ እየ ክብለካ ደልየ እሞ ነዚ ቀፂል እስኻ እንዳመለስካለይ ከለኻ እዘን ሊንክ እዚአን ክልቲአን ኣብ ቪኦኤ ዝገበረን ተኣሽሙ ኢንተርቪውን ዓንደ ብርሃን ከም ዘይነበረ ትገልፅ ሊንክታትን ኣብዚ ገዛ ክዝርግሐ ሕጂ ማለት እዩ። ኣነ ቴንክ ዩ፣ የቐኒየለይ። ናብ መልስኻ። ኦኬ፣ ጎተና፣ ሕቶታትካ ክርዶ ይክእልኒ፣ መብርሂ ድዩ መግለፂ ድዩ ናይ ፖሊስ ኣመራምራ ድዩ ብዙሕ ርዱእ ኣይኮነን። ግን ዓንደ ደሓን ብርሃን ኣየናይቲ ሕቶ እያ ዘይተረዳእትካ? ኣወዳኒ፣ ክደግመልካ። ኖ፣ ኖ፣ ያዞ ክደግመልካ። ኖ፣ ኖ፣ ኣይተረዳእኩዎን ኢልካኒ ምሽ? ክብሮም፣ ኣይተረዳእኩዎን ኢልካኒ ምሽ? እንተ ኣየነይቲ እያ ተዘይተረዳእትካ ክደግመልካ። ምክንያቱ እንድሕር ከምኡ ገይረ ቅኑዕ ኣነ እኮ ኣይኮነን። እምልሰልካ እያ ዘለኹ። ቅኑዕ ኣይኮነን። ብቐጥታ እዎ፣ እሞ እየ ክርድኦ ንዓኻ ይክእል እየ እንዳልካ እንዲኻ እሞ ትምልሶ ዘለኻ። እንድሕር ዘይተረዳእካ ክትምልሶ ይትኽእል ኢኻ እኮ። ኣየነይቲ እያ ዘይተረዳእትካ? ብግልፂ እሞ ንዘራረብ። ምክንያቱ ኣብቲ መልሲ ዘይቁኑዕ ስማዕ ከይትምልስ እንዶ። ዘይተረዳእካ ሕቶ እንድሕር ሓቲትካ። ስማዕኒ ጎተና። እንታይ እዎ፣ ምልስ ሰማዕካ ኣሎ። ምርዳእን ዘይምርዳእን ጎተና ንዓኻ ኣይምልከትን እዩ። ንስኻ ነቲ ኣይርድኦን እየ ኢልካኒ ኢለ እኮ እየ። ኣዛርበኒ። ኣይርድኦን እየ፣ ኣይርድኦን እየ ስለ ዝበልካኒ እየ። ሕራይ፣ ደሓን፣ ኪድ፣ ሓቲትካ ውፃእ። ቀጥታ ጌርካ ምርማዕ። ኣነ ባዕልኻ ሕቶኻ ኣይተረዳእኩዎን ዝበልካኒ። ኦኬ፣ ቀጽል። ቀጽል። ኣነ ሕቶኻ ኣይተረዳእኩዎን ስለ ዘልካኒ እየ። ብኻልእ ኣይኮንኩን። ሕቶኻ ደርቢኻ ኺድ። ኣነ ኸዓ መልሰይ ክድርቢ እየ። ክቡር ጋሻና፣ ክምልሰልካ ዘለኹ። እተን ሕቶታት ግደፈን፣ እተን ሕቶ ክምልሰሉ እየ። ኣየድልየንን እዩ ወሰኽ። ኦኬ። ኣባል እታ ቀንጻሊት ጉጅለ እዩ ነይሩ ዓንደ ብርሃን ትብል ነርካ? እወ። ሓፂር መልሲ እዩ። እወ። ብዛዕባ እቶም ኣብ ሕብእቲ ሰልፊ ዝነበሩ እንኮላይ ኣብ ማእሰርቲ ዘለውስ ክቕንፀሉ ኣለዎም ዲኻ ትብል? ካን መጀመርያ ዓንዲ ብርሃን ይቀንፀል ኣይበልኩን። ይቀንፀል ኣይቀንፀል ክስ እንተለኒ ኣብቲ ፅባሕ ንጎ ንካሰሰሉ ኢና ንቃረብ ማለት እዩ። ስለዚ መልእኽትኻ ኣብ ልዕሊ ናተይ ዘረባ፣ ዘረባ ይከኣል እዩ ተባሂሉ ተሕልፎ ትደሊ ዘለኻ ኣዕናዊ ዘረባ ክትቁጥብ ይቀንፀል ኣይበልኩን። ብዛዕባ እቶም ተኣሲሮም ዘለዉ እንታይ እዮም ዝበልካኒ? ተኣሲሮም ዘለዉ ብዛዕባኦም ኣይንዛረብን ኢና። ኣብ እንታይ ኣይነብርን እየ። ኣብ ባይታ ዘሎ እየ ዝዛረብ። መን እዩ ተገፊዑ፣ መን እዩ ገፊዑ ከዓ ሕጂ ክንዛረበሉ ይንኽእል ኢና። ሉልያ ሰባት ከም ኢሳያስ ዝኣመሰሉ ግን ነውፅእ። ሉልያ ሰባት ከም ኢሳያስ ዝኣመሰሉ ነውፅእ። እዚኦም ንብል። 50 ዓመት ድፋጫና ዘስተየትና ሕብእቲ ሰልፊ እያ። ነዚ ኣንጻር እዚኣ ኢኻ ኢና ንቃለስ ዘለና። ስለዚ ነዚ ብከምዚ ክምልሰልካ ይደሊ። ኣይተሓዋውሰለይ ብዛዕባ እሱራት፣ ብዛዕባ ሽሞም ዘይጠቐስክዎም ሰባት ኣይተምፅእ። ምኽንያቱ ቀንጠብጠብ ኣይበሉን። ቀንጠብጠብ ስለ ዘይበሉ ቀንጠብጠብ ኣይንብልን ኢና ምስኦም። ነቲ ቀንጠብጠብ ዝበለ ግን ክንቅንጥብ ኢና። እቲ እንተመፂኡ ኢልካ መጠንቀቕታን መፈራርህን ዝገበርካዮ ትብል እያ እታ ሕቶ። እንታይ ምኾነ ነይሩ እዩ እቲ ዘረባ? እንታይ ዓይነት መጠንቀቕታ እዩ? ዕግርግር ከይፍጠር ክንጥንቀቕ ኣለና። እንተመፂኡ ክፍጠር ዝኽእል ዝነበረ ዕግርግር ዓብዪ እዩ። ምኽንያቱ ብዙሓት ግዳያት፣ ብዙሓት ወለዶም ዝሰኣኑ፣ ብዙሓት ኣያታቶም ዝሰኣኑ፣ ሳንዳታቶም ዝሰኣኑ ኣብቲ ኣኼባ ክመፁ እዮም። መን ምዃኑ ከዓ ስለ ዝፈልጥዎ ክፍጠር ዝኽእል ዕግርግር ዘይፅቡቕ ምዃኑ ፍሉጥ። ኦኬ፣ ሓቢሮምኻ ድዮም? ኣወዳኒ። ኖ፣ ኖ። ኣታ ክብሮም። ክብሮም፣ ያዞ። ክብሮም፣ ብስነ ስርዓት፣ ስርዓት። ሓቢሮምኻ ድዮም? ሓቢሮምኻ ድዮም? ዕግርግር ከም ዘልዕሉ ሓቢሮምኻ እዮም? ድሕሪ ሓቢሮምኻ ኮይኖም ሓቢሮምን እዮም፣ እዚ ክገብሩ ሓሲቦም ነይሮም ኢልካ ትጽ? ኦኬ፣ እታ ሕቶ ክትቀርብ ከላ እውን እኮ በይንኻ ዲኻ ወይሲ ነቲ ንስኻ ተቕርቦ ዝድግፉ ኣለዉ እዮም? ከምዚ ሕጂ ሕጂ ሪኦም በይነይ ኢሉስ እንደገና ህዝቢ ነይሮም ይብል ኣሎ። ኖ፣ ኣነ እኮ ንዑ ወድኹም ከይመፅእ እኮ እየ እታ ሕቶ ቀዲመ ዝሓተትኩ። ትግርኛ ክኢለ ኢልካ ኖ፣ ኖ፣ ደሓን ግደፎ፣ ንዓይ ብውልቂ ግደፎ፣ ናብቲ ሕቶታትካ ጥራይ፣ ናብቲ ሕቶታትካ ጥራይ። ክብሮም፣ ናብቲ ሕቶታትካ፣ ናተይ ግደፎ፣ ናተይ ግደፎ። ካልእ ዘረባ ከይውለድ ስምዓኒ። ኣነ ኣስመሮም ዝቆጸረኒ ይኮን። ክብሮም፣ ክብሮም፣ ብሕጋዊ መልክዕ ንዓኻ ፍቓድካ ሓቲተ ሕራይ ኢልካኒ እየ መፅየ። ብሓይሊ መፃእኳን ብሓይሊ ሓተትኳን። ነዚ ኩሉ ሓቲተካ እየ። ሕጂ እንታይ ግበር መስለካ? እቲ ናተይ ናይ ትግርኛ ምኽኣል ደይ ምኽኣል ግደፎስ፣ ረስዓዮ። ኣብቲ ሕቶ ጥራይ ንእቶ። በቃ፣ ነቲ ሕቶ ክምልሶ ትኽእል ተኾንካ ምልሶ። ንሕና እውን ብንጹር ስለ ዝሰማዕናየን፣ ጎተና፣ ቀሊል እኳ እዩ እዚ፣ ጎተና። እንታይ ትደሊ ከም ዘለኻ ስለ ዝፈለጥኩኻ፣ ክቡር ጋሻ፣ ክትምህርን ክትመሃርን ኣይኮንካን ተዳሊኻ ጎተና። ንስኻ ንባዕልኻ በቶም ናይ ዓንደ ብርሃን ዝተሓመሱ ሰባት ኢኻ። ኣነ ስማዕ ኣለኹ፣ ካልእ እውን ክድርብየልካ እየ ኣብዚ። ካልእ እውን ክድርብየልካ እየ። ዝፈልጦ ብዛዕባኻ ክድርብየ። ዓቕሊ ምግባር ጽቡቕ እዩ። ዓቕሊ ተዘይገበርካ ንስኻ ናይ መኣስ እንታይ ምዃንካ ከቐምጠልካ እየ። ጋሻ፣ ስለዚ ኣይትደፋፍኣኒ። ኣመሓዳሪ ደይበ ኣለኹ ኣብ ማይክ፣ ትሰምዓኒ ኣለኻ? እቶ፣ ጽቡቕ። ሓይሊ መንእሰይ ደይበ ኣለኹ ኣብ ማይክ። ኦኬ፣ ፕሊስ፣ እቲ ዕላማ ንሱ ኣይኮነን። እንተኾነ እውን ሕጂ እውን ኣብ ሪጋ ዝሓዙ ሓተቲ ክመፁ ስለ ዝኽእሉ ኣብቶም ሓተቲ ዘይኮነ ኣብቲ ሕቶ ንእቶ። ኣብቲ ሕቶ። ኩልና እውን እቶም ንሕቶ ንከታተል ዘለና ነቲ መልሲ ንፅበ ዘለና፣ ቀንዲ ናባና እዩ ማለት እዩ። ክትገድፍዎ ብዝተኻእለ ኣብ ገለ ገለ ሕቶታት ክስገር ኣለዎ ትብሎ ሕቶ ተሎ ናይ ግድን ኣብዚ ክሳድካ ረጊፅና እዚ ሕቶ እዚ መልሱ ኣይንብልን ኢና። ግን ነቶም ሓተቲ፣ ኣብኦም ግን ማለት ነቲ ሕቶ ግን ኣተኩር ብዝተኻእለ። ብዝተኻእለ፣ ነቲ ሕቶ ዝቐርብ ዘሎ፣ እሱ እዩ እቲ መሰጅ። እቶም መሰንጀርስ ኣይኮኑ እቲ ኣድላይ ንዓና። ሶ ኣብኡ እንዳቐናዕካ ክቡር ጋሻና ብዝተኻእለ ኣነ እውን ከም ኣመሓዳሪ፣ በቲ ዕድሜና ኣኽቢርካ መፂኻ ዘለኻ፣ ብኽብረት እየ ክኸውን ከፋንወካ፣ ናተይ ዕላማን መትከልን። ከምኡ ስለ ዝኾነ ኣብ ህልኽ ምስ ሓተቲ ከይኣተና እቲ ሕቶ ክሰጉሮ እየ እንድሕር ኢልካ ሰጉሮ። ምኽንያቱ ሰማዒ ንሱ እዩ ኣብ መጠረሽታ ንሕና ንሰማዒ ኢና ኣብዚ ዘለና ኩልና። ነቲ ነቕርቦ ንሕና እቲ ዝቐርብ ሕቶን እቲ ዝቐርብ መልስን እሱ ባዕሉ ናቱ ርድኢት ክህልዎ ስለ ዝኽእል ንዓና ዘዋጥጥ ኣይክኸውንን እዩ ማለት እዩ። ደሓር እውን ሰማዒ ርእይቶን ለበዋን መድረኽ ክኽፈት ስለ ዝኾነ ነቲ ኩሉ ንዛረቦ ዝጸናሕናን ንብሎን፣ ርእይቶ ክበሉ እዩ። ሽዑ እውን መድረኽ ክኽፈተሉ ስለ ዝኾነ። በዚ ኣጋጣሚ ክቡር ጋሻና እተን ናይ ጎተና ሕቶታት እንድሕር፣ ከም ንዓኻ ዝጥዕመካ ጌርካ ክትምልሰን ክኢልካ እቲ ናይ መደብ ክትቅጽሎ መታን፣ ኦኬ፣ ጽቡቕ። ጽቡቕ፣ የቐንየለይ። ባይ ዘ ወይ፣ ሓጺር ክነግረካ፣ ብምሉኡ እቲ ኣብ ፌስቡክ ዝፈነኽዎ ዘረባ ብምሉኡ እቲ ዝፈነኽዎ ዘረባ፣ ኣነ ኣብ ውጽኢቱ እየ ዝርኢ። ንሓደ ነገር ኣብ ውጽኢቱ እየ፣ ስለ ተዘርበ ኣይኮነን፣ ኣብ ውጽኢቱ እየ ዝርኢ። ውጽኢቱ ትኽክል ምንባሩ ህዝቢ ጠጠው ኢሉ ክርኢ፣ ህዝቢ ንድሕሪት ተመሊሱ ከስተንትን፣ እንታይ ክግበር እዩ ዘሎ ክርኢ ኣኽኢልዎ። ስለ ዘኽኣሎ ኸኣ ተዓዊትሉ እዩ ኣብ ዋሽንግተን ዲሲ። ህዝቢ ንዝተዓወተሉ ንድሕሪት ተመሊሰ ሕጂ ብዛዕባኡ ናይ ፖሊስን ናይ ተመርማርን ኣገባብ ኣይከይድን እየ። ክሳዕ መጠረሻ ነዛ ሕብእቲ ሰልፊ ክቃለሳ እየ፣ ሓበሬታ ክህብ እየ። ስጋዕ መጠረሻ እታ ህይወተይ ስጋዕ ዘላ፣ እቲ ስርዓት ስጋዕ ዝወድቕ። ኣነ እዚ ክዛረብ ከለኹ ስቕ ኢለ ኣይኮንኩን ዝዛረብ፣ ኩሉ ግዜ እብለካ ኣለኒ ሓደራ፣ ኣለኒ ቃል ዝኣትኽዎ መቃለሲ መገዲ ከኣ ኣለኒ። ህይወት ዝኸፍል መስዋእቲ ዝኸይድ መገዲ ቃልሲ ከኣ ኣለኒ። ኣብ ዩቱብ ኣይኮንኩን መቃለሲ እየ። ካብዚ ተበጊሰ ህዝቢ እቲ ዘቐመጥክዎ ሓበሬታ ጠጠው ኢሉ ሓሲብሉ ኣብ ዋሽንግተን ዲሲ ከኣ ተዓዊትሉ። ስለዚ ኣብዚ ዝተዓወተ ድሕሪ ተመሊሰ ነዚ ናይ ሓውና ጎተና፣ ምስ እንኮላይ ስምዒታቱ ከርዊ ዝገብሮ ዘሎ መልሲ ካብዚ ንኔው መልሲ የብለይን። እኹል መልሲ እዩ። ምኽንያቱ ህዝቢ ዝተቐበሎ ስለ ዝኾነ ናይ ውልቀ ሰብ ኣይምልሰን እዩ። ክብሮም፣ ደሓን፣ ደሓን፣ በቃ ደሓን ተመሊስለይ ኣሎ። ኣነ እውን ነቶም ካልኦት ዕድል ንምሃብ እዚ ክገድፎ እየ። ምናልባት ሓንቲ ነገር ዝምሕጻይ ትፈልጦ እንተለካ ካልኣይ መዓልቲ እውን ሕተቶም። ዞም ገዛ ጋሻ ኮንካ ምጻእ፣ ድላይካ ብዛዕባ እውን ክትዛረብ ትኽእል ኢኻ። ማለት ሲ ከም ዝኾነ ካብ ዓንደ ብርሃን ካብ ካልኦት ኣይበልፅን ኣነ። እንድሕር ክትብሎ ዝግባኣካ ነገር ብዛዕባ እንድሕር ኣለካ ኮንካ መሬት ኣይምሰኻ፣ ኤኒ ታይም ምፃእ፣ ኣብዚ ከዓ ኣለኹ ኣነ ክሰምዓካ እየ። ጥራይ እቲ ንዘራረቦ ዘለና እንታይ እዩ ክብሮም፣ ሕጂ እውን ብጌጋ ከይትወስዶ፣ ክንፅሩ ኣለዎም፣ ክንፅሩ ኣለዎም። እንድሕር ሓደ ነገር ክሲ ኣቕሪብካ ክንፅር ኣለዎ፣ ህዝቢ ክፈልጦ ኣለዎ። ናብ ህዝቢ ኢኻ ቀሪብካ ዘለኻ፣ ህዝቢ ቀሪብካ ኣለኻ፣ ነቲ ንስኻ ዝበልካዮ ክበርሃሉ ይደሊ ኣሎ። ኣነ እውን ኣካል ናይቲ ህዝቢ እየ። ነዚ ህዝቢ ጥራይ ወኪለ እውን ኣይኮንኩን። ሕጂ ገዛ ወኪለ ከም ዝሓተካ ዘለኹ ኣፍሊጠካ ክብሮም። ሕጂ እንድሕር ፍቓድካ ኮይኑ ኢለ እውን ሓቲተካ ፍቓደይ ኢልካኒ። ሕራይ ደስ ዘይበለካ እዚኣ ክሰግራ እየ ክትብል እውን መሰል ነይሩካ እዩ። ኦኬ፣ እዚ ኣይምልሶን እየ፣ ደሓን ሕለፎ ክትብል እውን ትኽእል ኢኻ፣ ይፍቀድ እዩ ገዛ። ካብኡ ሓሊፍካ ንዓይ ብውልቂ ከምዚ ዶ ከምቲ ዶ እንተበልካ ቁኑዕ ኣይኮነን። ኣብ ተኣሽሙሲ ፅቡቕ ኣይኮነን። ሕጂ ግደፎ፣ ፐርሰናል ይሪኦ ንዓይ ይብል። ኣብ ቅድሚ ህዝቢ እንዲና ንዛረብ ዘለና ግን ቁኑዕ ኣይኮነን። እቲ ትገብሮ ዘለኻ ኣቀራርባ ቁኑዕ ኣይኮነን። ኣይምልስን እየ ምባል ይከኣል እዩ፣ ወይ እውን ኖ ኢልካ ከምታ ንዓኻ ትመስለካ ጌርካ ክምለስ ይከኣል እዩ። ኣብ ስምዒት ከይኣተኻ፣ ኣብ ስምዒት ከይኣተኹ ክንተሓታተት እንተንኽእል ግን ፅቡቅ እዩ። ኦኬ፣ ንዓይ ጉዳይ ዓንደ ብርሃን ኣይኮነን ንዓይ ዘዛርበኒ። ደሓን ስምዓኒ፣ ኣነ እኮ ህዝቢ ክፈልጦ እንዲኻ ጉዳይ ዓንደ ብርሃን ኣይኮነን ክውድእ እሞኒ፣ ጉዳይ ዓንደ ብርሃን ኣይኮነን ንዓይ ዘዛርበኒ ዘሎ። ኦኬ፣ ጉዳይ መሰል እዩ ዘዛርበኒ ዘሎ። ዓንደ ብርሃን ውልቀ ሰብ እዩ፣ ካባይ ንላዕሊ ብዛዕባ ነብሱ ክካታዕ ይኽእል እዩ። ሰሎሙን ውልቀ ሰብ እዩ፣ ካባይ ንላዕሊ ብዛዕባ ነብሱ ክካታዕ ይኽእል እዩ። ዶክተር ፅጋብ ንዓይ ይካታዓለይ እምበር ኣነ ኣይካታዓሉን ኣይጣበቀሉን እየ። ኣነ ዝሓተካ ዘለኹ ግን ብጉዳይ መሰል ህዝቢ፣ ንህዝቢ እዩ ዝምልከት። 00 እዚ ንስኻ ትገብሮ ዘለኻ ኣነ ዝገብሮ ዘለኹ ንዓና ከም ህዝቢ የርብሓና ድዩ የኽስረና ብኡ ዓይኒ ክትጥምቶ ኣለካ። ኣነ ብኡ ዓይኒ እየ ዝጥምቶ። ነቲ ዝሃብካኒ ግዜ የቐንየለይ። ሕት ነይሩኒ ግን ንኻልኦት ዕድል ንምሃብ ናትካ ስምዒት እውን ንምቁፅፃር ገዲፈ ኣለኹ። ቴንክ ዩ፣ የቐንየለይ። ኣነ እውን ኣብኡ ተመርኪሰ እየ ዛረበካ። ህዝቢ ነቲ ዘቐመጥክዎ ሓሳብ ህዝቢ፣ ንስኻ ህዝቢ ትብል ኣለኻ። ኣየናይ ህዝቢ ምዃኑ እዩ ጠፊእኒ ዘሎ ኣነ። ህዝቢ ናይ ሰሜን ኣሜሪካ እዚ ኣብዚ ገዛ ዘሎ ህዝቢ ኣወዳእኒ። እዚ እኮ ትሓተኒ ስለ ዘለኻ ክብሮም፣ ትሓተኒ እንዲኻ። ናየናይ ህዝቢ ምዃኑ፣ ናየናይ ህዝቢ ምዃኑ ጠፊእኒ ኣሎ ምሽ ትብል ኣለኻ። ኣነ ነዛ ገዛ እዚኣ ወኪለ ክሓተካ ፍቓድ ይለካ። ኣብዚ ገዛ ዘሎ ህዝቢ ነዚ ምምሕዳር ናይዚ ገዛ ወኪለ። ኦኬ፣ ሕጂ ብኸምኡ ረኣዮ። እስኻ ደምፀኻዮ ህዝቢ ኣየናይ ህዝቢ ንገረና። ኣነ ግን ባህርያተይ ከተቐይረኒ ከተነድረኒ ኣይትፈትን። ተዛሪብካ ኣለኻ፣ እዛረብ ኣለኹ። ኣንታ ተተኮስ፣ እንታይ ግደፎ፣ ሕጂ ግደፎ። ንዓይ መዓስ ኢልካ ኮንካ ትቕየርን ደይትቕየርን? ኣብዚ ገዛ ተዓዲምካ መፂኻ ዘለኻ ጋሻ ኢኻ፣ ናይ ጋሻ ጠባይ። ኣፍካ ኣርንብ፣ ኣፍካ ኣርንብ፣ ኣፍካስ ኣርንቦ። ሕጂ እውን ኣለኹ። ኣብዚኣ እንታይ ትመፅእ ኣላ? ኣፍካ ኣርንብ። ምሳይ ኣይዋፃእካን እዩ። ኦኬ፣ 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 ኣሕዋት፣ ዝግ ንበል እሞ፣ ዝግ ንበል። ድሓን ኣብቲ ሕቶ ናብ ህዝቢ ንኺድ። ናይ ጎተና ወሪዳ ኣላ እንድያ፣ ጎተና ድሓን ኣብ ርእይቶ ድሓን ድላይካ ክትዛረብ ትኽእል ኢኻ። ኣብ ሕቶ ኣብቲ ህዝቢ ከዓ ንኺድ። ቁሩብ ስምዒትና ንቆፃፀር ግን ኣሕዋት። እሙናት ሰባት ኢና ንሕና፣ ያ። ንኺድ ኣብ ላይን ኣሎ። ቅድሚ ናብ ካልእ ሕቶ ምኻድኪ፣ ንእሽተይ ሓገዝ ዘለኹ ካባኹም። ሰባት ኣብ ኣዘራርባና ፍልልይ ክህልወና ይኽእል እዩ። ተዛሪቡ ሓው ጎተና ኣብዚ ዳሕረዋይ ዘረብኡ ኣየናይ ህዝቢ ኢኻ ትብሎ ዘለኻ? ህዝቢ ኢለ ክዛረብ ከሎ እዩ ዝኸልፎን ዘሎ። እንድሕር ዝኹለፍ ኮይነ ሓሳበይ ብምሉእ እንድሕር ዘይውሰድ ኮይኑ ሽግር እዩ። ስለዚ ኣብኣ መብርሂ ክህብ ዘለኹ። ኖ፣ ኖ፣ ደሓን ህዝቢ ኣይቀጥልማ ሕጂ እዋን እዩ። ደሓር ኣብ ርእይቶ። ኣብኣ ኣላትኒ ቅድሚ ምስጋርኪ። ህዝቢ ሰሜን ኣሜሪካ ነቲ ዝወረደ ብኣይ ዘቐመጥክዎ ሓሳብ ርእይዎ፣ ኣስተንቲኑ፣ መኺሩ፣ ተዛትዩ፣ ንኩሉ ፈቲሹ ርእዩ ዘዋፅኣኒ ዝብሎ ሰጉምቲ ወሲዱ። እዚ ኣብዚ ገዛ ዘሎ ሰብ፣ እዚ ኣብዚ ገዛ ዘሎ ሰብ ካብ ናይ ሰሜን ኣሜሪካ ህዝቢ ዝተፈልየ ርእይቶ እንተደኣ ሃልይዎ፣ ኣብቲ ናይ ሰሜን ኣሜሪካ ባይቶ ኣኼባ ክግበር ከሎ ኣብኡ መፂኡ ጥራይ ክዛረብ ዝኽእል፣ ምሳይ ክዛረብ ኣይክእልን እዩ። ምክንያቱ ኣነ ርእይቶ ሂበ፣ ህዝቢ ኣሜሪካ ተቐቢልዎ ድዩ ኣይተቐበሎን፣ ሰሪሕሉ ድዩ፣ ጠቒምዎ ድዩ፣ ጎዲእዎ ድዩ፣ ህዝቢ ኣሜሪካ ርእይዎ ኣሎ። ሕጂ ነየናይ ህዝቢ እየ ክረድእ ኣነ? ኣየናይ ህዝቢ ሓገዝ ደልዩ? ህዝቢ ሰሜን ኣሜሪካ እኮ እዚ ሕቶ እዚ ኣየቕረበን። ኣምላኽ ኣውፂና እኳ ኢሉ ህዝቢ ሰሜን ኣሜሪካ። ኣየናይ ህዝቢ ክሕገዝ ዝድለ ዘሎ ሕጂ? እዞም ኣብዚ ገዛ ዘለዉ እንተ ደኣ ኮይኖም ክሕገዙ ዝደልዩ ዘለዉ፣ ነዞም ኣብዚ ገዛ ዘለና ክንሕገዝ እንተኮይኑ እቲ ዘረባ ሓደ ካልእ ነገር እዩ። ስለዚ ትግርኛ ኣይንወስኸሉ፣ ቃላተይ ክውሰኸሉ ፍቃደኛ ኣይኮንኩን። ብዙሕ እዩ ዝሕውሰለይ ዘሎ ኣብ ቃላተይ። ኣነ ብጥንቃቐ ስለ ዝዛረብ ዘለኹ እውን ክጥንቀቕ ኣለዎ። ዳሕራይ ጠባይ እቲ ሲስተም፣ ጠባይ ናይ ሰብ ኣነዲርካ ወይ ከዓ ኣሕሪቕካ ገለ ከውፅኣልካ ምፍታን፣ እዚ ናይ ፓልቶክ ሲስተማት ምሳይ ኣይሰርሕን እዩ። ጥዒሙኒ የቐንየለይ ኣሕዋት ኢልካ ምኻድ ጥራይ ስርሐይ ምግዳፍ እዩ። ስለዚ ኣነ ቀይሕ መስመር ኣይሓልፍኒ፣ ቀይሕ መስመር ኣብ ኣተሓትኡ ሰብ ኣይሕለፈኒ። ወዲአ ኣለኹ ሓድነትና። ኦኬ፣ እስከ ሊዮን ኣሎ ኣብ ሪጋ ተዘይተጋግየ።